ሓደ፣ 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 ሓደ። ይኾና፣ ይኾና፣ እንኳዕ ሓጎሰና። ከይዶም ተጸሪጉ ዘመን ዘንብዕና። ክቡራትን ክቡራንን ሰማዕትና፣ ተመሊስናኩም ኣለና። እቲ ኩሉ ግዜ በዚ ሰዓት ዝቐርበልኩም መደብ ጉዳያት ኣብ ኑማ ትሕዝቶና ሒዝና ንሎሚ 7 ታሕሳስ 2020 እውን ብቐጥታ ኣብ መስመር ተረኺብና ኣሎና። ከምቲ ብተኸታታሊ ንዝሓለፈ ሓሙሽተ ክፋላት ኣብ መሃዝነትን ተባላሓትነትን ስዉእ ኮሎኔል ሚካኤል ፍስሃየ ኣብ ናይ ቅድሚ ናጽነትን ናይ ድሕሪ ናጽነትን ጉዕዝኡ እቲ ፍሉይን ልሉይን ምህዝኡ እንታይ ይመስል ብቓላት መቓልስቱ ናባኻትኩም ከነብሎ ዝቐና ትሕዝቶ ሎምን መቐጸልቱ ሒዝናልኩም ቀሪብና ኣለና። ብብዝሒ ብቐንዱ ድማ ናይ ሰማዕቲ ዕድል ዝኾነ ክትሓትዎ ወይ ክትውስኽዎ እትደልዩ ሓሳባት እውን ክፉት ጌርና ኣለና እቲ ዕድል ሎሚ ናባኻትኩም ሰማዕትና። ስለዚ ከብ መእተዊ፣ ሕጂ ብቐጥታ ጎኒ ጎኒ ሜጀር ገብረመስቀል ገብረገርግሽ ፋየር ኣጋይሽ እውን ሓደ ሓደ ኣለውና፣ ብዘይካ እቲ ሰማዕትና ትዝውሉልና ማለት እዩ። ሕጂ ብቐጥታ ናብ ሓላፊት ጋራጅ መንግስቲ ተጋዳሊት ቅድስቲ ገርግሽ ኣብ ቀጥታ መስመር ምሳና ኣላ። ሃሎ ቅድስቲ። ሃሎ። ከመይ ቀኒኺ? እግዚኣብሔር ይመስገን። ኩሉ ሰላም ድዩ? ሰላም፣ ሰላም። ሕራይ እሞ ከመይ ኣለኹም? ኣማኒ፣ ከም መጀመሪ ኮነና፣ ኣብ ናይ ሓርነታዊ ቃልስና ካብ ተሳተፋ ኣብቲ ሞያዊ ስራሕ ናይ ደቂ ኣንስትዮና እውን ከእተና ስለ ዝቐነና፣ ተጋዳሊት ቀድሽ ገርግሽ ብኸመይ ክትገልጽዮ ንስዉእ ኮሎኔል ሚካኤል ፍስሃየ ኣብቲ ተባላሓትነቱ እናዘከርኪ? እወ፣ ኣነ ሓንሳብ በል እሞ፣ እጥዋ ሓንሳብ፣ እጥዋ ሓንሳብ ውጹ። ሕራይ፣ ቀጽል ገርግሽ። ሓንሳብ ክሰጉም ደልየ ከዓ፣ እጥዋ ሓንሳብ። ቅሳነት። ክቡራትን ክቡራን ሰማዕትና፣ ኣብ ቀጥታዊ መስመር፣ ሓደ ካብቶም ኣብ ሞያ ጉዕዞ ህዝባዊ ግንባር ዝቃለሳ ዝነበራ ደቂ ኣንስትዮና ንውክልና ቅድስቲ ገርግሽ ኣብ ቀጥታዊ መስመር እቲና ብዛዕባ ሚካኤል ፍስሃየ ክትገልጸልና ኣብ መስመር ኣላ። ሃሎ ቅድስቲ። ሃሎ። ሕራይ፣ ብኸመይ ትገልጽዮ? ሚካኤል ፍስሃየ ክገልጾ ከለኹ ኣነ ዓቢ፣ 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 ዓቢ ክግለጽ ዘይከኣል በዓል ሞያ፣ በሊሕን ተባላሓትን ሰብ እዩ። ሚካኤል ፍስሃየ ኣቦ ርህራሄ ዘለዎ፣ ቴክኒካዊ ክእለት ንዓና ብዓቢ ደረጃ ከውርስ ዝኽእል ዓቢ በዓል ሞያ እዩ። ምኽንያቱ ሚካኤለ ሞይኡ ካብ ኣስመራ ሒዝዎ ዝወጸ ንዓና ኣውሪሱ፣ ንሕና እውን ናቱ ወሪስና፣ ናቱ ተኸቲልና ንኸይድ ዘለና ሰባት ኢና ክብል እኽእል። ምኽንያቱ እዚኣቶም በዓል ሚካኤል ፍስሃየ ከም በዓል ባዱሱ ክትሪኦም ከለኻ ነዚ ሕጂ ዋላ ዝተፈላለየ ከቢድ ብረት ዘለዉ ድዮም፣ ዝተሰውኡ ድዮም፣ ዘለዉ መንእሰያት ድዩ? ምኽንያቱ ንሕና ፊተውራሪ ኮይንና ካብ ምጥለፍ ኣትሒዝና ኣብ መጓዓዝያ ክንሰርሕ ከለና ብሞያ ናይ በዓል ሚካኤል ፍስሃየ የቕንኣና እውን ስለ ዝነበረ ምሂሮምና እዮም፣ ኣውሪሶምና እዮም። ምኽንያቱ ንሳቶም እንተዘየውርስና ነይሮም ከኣ እዚ ሕጂ በጺሕና ዘለና ደረጃ ኣይምበጻሕናን። ንሃገር እውን ብዙሕ ጎዳኢ ምመጸ ነይሩ። ክኢላታት ስለ ዝነበሩና ግን እዞም ክኢላታት እዚኣቶም ነዚ ሃገር ብዓቢ ደረጃ ክመርሕዎን ክኣልዩና ስለ ዝኸኣሉ ንሕና እውን ከኣሊና ብተወፋይነት ኣብዚ በጺሕናዮ ዘለና ደረጃ ክንበጽሕ ክኢልና ክብል እኽእል ማለት እዩ። ሚካኤል ግን ሞይኡ ገሊጽካ ኣይትውድኦን እዩ። ምኽንያቱ ተባላሓታይ እዩ፣ ክኢላ እዩ፣ ንዘይከውን ከኣ ይኸውን እዩ ዝገብሮ። ምኽንያቱ እዚስ ኣቢና ከመይ ጌርና ሞዲፊኬሽን ክንገብሮ ኢና ሰሪልና ሚካኤል ፍስሃየ ክመጽእ ኢና ንጽበ። ምኽንያቱ ዝኾነት ሓጺን ኣብ ሚካኤል ፍስሃየ ኣይትድርበን እያ። ሓጺን ዋጋ ከም ዘለዋ ይፈልጥ። ዝኾነት ሓጺን ሞዲፊኬሽን ጌርካ ዋጋ ከም ዘለዋን ከም ትሰርሕን እዩ ዝገብር። ንሕና ከኣ ሓደ ካብቲ ዝወረስናዮ ኣብ ሜዳ ስፐር ፓርት ከምቲ ዝድለ እውን ስለ ዘይነበረ፣ ስፐር ፓርት ዘይኮንካ ትቕይር፣ ከመይ ጌርካ ሞዲፊኬሽን ትፈጥር? ሓደ እዚ ዓቢ ብልሓት ማለት እዩ። ኣቑሑት ኣምጽእ ኣቢልካ ክትቅይር ሲምፕል ነገር እዩ። ምኽንያቱ እዚ ቀዳማይ ደረጃ ዝተምሃሮ ሰብ ከማን ክገብሮ ይኽእል እዩ። ሞዲፊኬሽን ግን ንሓደ ነገር ዝኸውን ክትገብሮ ክትሕር ኮንካ ቀሊል ኣይኮነን። እዚ ክነግረካ ኣነ ብጣዕሚ፣ ብጣዕሚ ንሕና ሽዑ ኣብቲ ዘርከብኩሉ ሚካኤል ፍስሃየ ኣብ 1980 ኣብ መራፊት መጀመርታ ምእታው ደቂ ኣንስትዮ ዝነበርናሉ ኢና። ዝመጻና እውን ነይሩ። ዝያዳ ከኣ ምስቲ ናይ ባትለሜራ ክእለት ዘለዎም በዓል ፋየር ማለት እዩ። ሃገር መስቀል እዩ ፋየር ማለት እዩ። ንሳቶም ከኣኒ ምስቲ ንሳቶም ኩሉ ግዜ ኣብ ሞዲፊኬሽን ኣብ ምንታይ ኢኻ ትምርኮስ ተልካ፣ ሳልዳት ቅርሺ ድልየካ፣ ባትላሜራ ስለ ዘድልየካ፣ ፓሊስትራይ እውን ስለ ዝነበሩ፣ ብዛይዳ ንሳቶም እቲ ሞዲፊኬሽን ስዒቦሞ በዓል ፋየር ከዓ ክምስገኑ ዝግብኦም ማለት እዩ። ዋላ በዓል ባህታ ኣብቲ መጓዓዝያ ሲ ደይናኣድ ሰብ የለን፣ ደቂ ኣንስትዮ ይኹን ደቂ ተባዕትዮ ይኹን ማለት እዩ። እዋ። ምክንያቱ ኣውሪሶም ስለ ዝኾኑ ማለት እዩ። ተጋዳሊት ቅድስቲ ገርግሽ፣ ንመጀመርያ ንስዉእ ኮሎኔል ሚካኤል ፍስሃየ ኣብ ሜዳ ኣበይ ቦታ ኢኺ ረኺብክዮ፣ ርኢኽዮ፣ ተራኺብኩም ንመጀመርያ? ኣነ ንመጀመርታ ሚካኤል ፍስሃየ ዝረኸብክዎ ቅድሚ ንበዓል ባዱ እኮ ይፈልጦም ነይረ፣ ብዓንበርበር ምስ ተመደብኩ ማለት እዩ። ንበዓል ሚካኤል ፍስሃየ ግን ኣብ መራፊት እየ ዝፈልጦ። ንሕና ዝተፈላለየ ነገር ገጹ ከይረኣና ኮላ ንሚካኤል ፍስሃየ እንድሕር ገለ ሞዲፊኬሽን ዝኸውን ኮይኑ ገለ ገለ ኣይብልና እምበር፣ እዋእ ሚካኤል መዓስ መጽእ ዝጸናሓና ማለት እዩ። ካብቶም ደቂ ተባዕትዮ ዝሓድና ደቂ ኣንስትዮ ኣቲና ማለት እዩ። እዋእ እዚ ሚካኤል ፍስሃየ እዚ ከመይ እዩ ክመጽእ ክንሪኦ ኣለና ኢልና። ድሕሪኡ ዓበይቲ ስራሓት ኣብ መስመር ሱዳን ስለ ስራሕ ነበረ መራፊት ኣብ ስዋኪን ግን ኣብ መራፊት እየ ዝፈልጦ። መጀመርታ መራፊት ምስ መጻና ንሳቶም ነቲ ሞዲፊኬሽን ዝግበር ነገራት ኣኪብናዮ ዝነበርና ሞዲፊክ ገይሮም ከዓ ንሳቶም ኣጽፊፎም ዝሰርሕሉ ካብ ሽዑ እየ ዝፈልጦ ማለት እዩ ሚካኤል ፍስሃየ። ካብቲ ኩሉ ፍሉይ ምህዞታቱ ካብኡ ናብኡ ብፍሉይ ዝምስጠኪ ነገራት ካብ ናይ ሚካኤል ፍስሃየ ባህሪ ይኹን መሃዝነት ይኹን እንታይ ትጠቕስልና? ሚካኤል ፍስሃየ እንታይ መኽፈለ፣ እንታይ ሞዲፊኬሽን ዘይገበረ? ምክንያቱ ኣይመስለካ ኩሉ ነገር ናብኡ ኢና ንገድፎ። ሞዲፊኬሽን ዝኸውን ነገር፣ ምክንያቱ ኣብ ሜዳ ከለኻ ሓንቲ ሓፂን ድሕር ጎዲላ ሳዕቤናት እውን ስለ ዝዓቢ ናብቲ ትገብሮ ትኽእል ማለት እዩ። ኣብ እንታይ ሙድ ኣቶ ሚካኤል ፍስሃየ? ኣብ ሞተር ድዩ? ኣብ ጀነሬተራት ድዩ? እንታይ ጌርካ ሞዲፊኬሽን ጌርካ ትሰርሕን እንታይ ጌርካ ትሰርሕን? እዚ ኩሉ እዚ ኣነ ናይ ሚካኤል ፍስሃየ መግለፂ የብሉን። ምክንያቱ ኩሉ ኢኻ ዘይገብሮ ነገር የለን፣ ዘይሰርሖ ነገር የለን። ንሞዲፊኬሽን ሚካኤል ፍስሃየ እዚኣ ተሐጉሰኒ እዚኣ ተብሎ ዘይኮነስ ኩሉ ዘሐጉስ እዩ ስርሑ። ኣብ ዘሐጉስ ናይ ስርሑ ነገራት ጉድለት ኣለዎ ኣይትብሎን ኢኻ። መሃሪ ኣካል እዩ፣ ጠባይ ኣሎ፣ ክንፈልጥ ከዓ ዘገድደና ዝነበረ እዩ። ምክንያቱ እዛ ሞዲፊክ እዚኣ ድያ፣ ከዚኣ ድያ፣ ኣብያትኩም ሞዲፊክ ከምዚኣ፣ ከምዚኣ፣ ከምዚኣ ጌርና ከምዚኣ ድዩ ንገብራ ክብለካ ከሎሲ ንዓና ከቢድ እዩ፣ ንዑ ግን ሲምፕል እዩ፣ ኩሉ ሲምፕል እዩ ሚካኤል። በዚ ደረጃ እዚ ንሚካኤል ሕጂ ፈልስ እዚ ጥራይ ዘይኮንኩ ክብሎ ኩሉ ምስ በዓል ፋየር ከመስግኖ ይፈቱ። ምክንያቱ ስዒቦም እዮም፣ ቅድሜና ዝጸንሑና እዮም፣ ቅድሜና ኮይኖም ከዓ ንሳቶም እውን ወሪሶም ዝሰርሑ ዘለዉ እዮም። በዚ ኢና ክንጠቕሶ ንኽእል ማለት እዩ። ተጋዳሊት ቅድስቲ፣ ብቐረባ ርሕቀት ከ ኣብ ሓደ ኣሃዱ ወይ ኣብ ሓደ ጨንፈር ኮይንኩም ዝሰራሕኩምሉ እዋን ምስ ሚካኤል ፍስሃየ ነይሩ ዶ? ከምኡ ኣይሰራሕናን ምስ ሚካኤል። ንኸመይ ድየ ስራሕና መስለካ? ሚካኤል ፍስሃየ ዳርጋ ዜሮ እንዲ ናይ ሞዲፊኬሽን ዝገብር ነይሩ። እዋ። ኣብ ቅዋም ኣብ እዚኣ ቦታ ኢልካ ኣይትሕዞን ኢኻ። ኣብ ሓንቲ ቦታ ሒዝካ ሚካኤል ፍስሃየ እሞ ደሪቕካ ኣለኻ ማለት እዩ። ምክንያቱ ኣብ ኩሉ ክዘውር ኣለዎ፣ ኣብ ኩሉ ክጎይ ኣለዎ። ነዞም ኩለን ዞባታት ስለ ዝዞረና ነበረ ዝነበርናየን ማለት እዩ። እንዳኸደ ንዓና ዝቐረልና ነይሩ። እንዳኸደ ከዓ መዓስ መፂና ኢና ንፅበ ነርና። ሚካኤል ፍስሃየ ተደንጊናሲ፣ እዋ፣ ብዙሕ እዩ ዝስምዓካ። ምክንያቱ ዋላ እቲ ፅቡቕ እውን ድሕር ኣሎ ኮይኑ፣ ፅቡቕ ርኢልካ ተኸደ ደስ ይብለካ እዩ። ብስራሕ ሳይንስኻ እውን ኣውሪስካ ከም ዘሎ ክሪኦ ከሎ ፅቡቕ ስለ ዝኾነ፣ ሚካኤል ፍስሃየ ኣነ ዳርጋ መራፊትና ብዙሕ ንፋለጥ፣ ኣብኡ ከዓ እንዳዞረ ይድርእየና ነይሩ። እንዳዞረ ከዓ መፃና ነይሩ በዚ እዋን። ፅቡቕ። ኣብ መወዳእታ እሞ ምስዚ ኣልዒልናዮ ዘለና ሚካኤል ፍስሃየ ኣቦ ተባላሓትነትን መሃዝነትን ብዝብል መበገሲ ሓሳብ፣ ኣብ መወዳእታ ምስ ሚካኤል ዝተኣሳሰር እንታይ ነጥብታት ተቐምጢ ተጋዳሊት ቅድስቲ ገርግሽ? ኣነ ንሚካኤል ፍስሃየ እንታይ ድዩ ይመስለካ? እቲ ግዜ እንዲ ሓፂሩ፣ ኣብዚ እዋን እዚ ሚካኤል ፍስሃየ ነይሩ ተትኸውንሲ እንታይ ኮን ምመሃዘ ኢኻ ትብል? እንታይ መምፅእኸ ነይሩ ኢኻ ትብል? ሕጂ ብዓብዩ ነታ ሃገር፣ ንሕናን ነታ ሃገርን እንዲ ተጎዲኡ ብዓብዩ ኣነ ከቐምጦ ዝደሊ ናይ ሚካኤል ፍስሃየ ግን ከም ሚካኤል ፍስሃየ እቲ ካብቲ ቅማዓዊ ፍልጠት ኣውሪስና ዘሎ ንሕና እውን ከምኡ ክንከውን ከም ዘለና። ዝኾነ መንእሰይ እሱ እውን እኮ ደርሆ ሓሪዱ ይፍታልን ተገዳስነት ስለ ዝገበረ እዩ። ክፈልጥ ስለ ዘሎ ስለ ዝፈለጠ እዩ። ንሕና ከዓ ከምኡ ኣሰሮም ስዒብና ንሕና ብዝለዓለ ደረጃ ክንከደሉ ንኽእል መገዲ ኣብነታውያን ስለ ዝኾኑ ካብቶም ኣብነታውያን ከዓ ንሕና ኣብነታውያን ኮይንና ክንሓልፍ ጥራይ እዩ ፍላጎ። ከም ተጋዳሊት ቅድስቲ ንስኺ ብፍሉይ ካብ ሚካኤል ፍስሃየ እንታይ ወሪሰ ትብሊ? ኩሉ ሞያን ዲሲፕሊን ቀዳምነት፣ ብዘይ ዲሲፕሊን ኣብ ሞያ ኣይትኣቱን ኢኻ። ሓደ ዲሲፕሊን፣ ካልኣይ ኣጋባብ ኣሰራርሓ ስራሕ ብዝኾነ ነገር ክተብሮ ትኽእል ኢኻ። ሚካኤል ፍስሃየ ግን ካብ ኣከዳድናኻ ኣትሒዙ ቴክኒክ ከመይ ጌርካ ትኣትዎ፣ መበገሲ ናይ ቴክኒክ ከመይ ይመስል፣ ነቲ ቴክኒካዊ ሞያ ብኸመይ ደረጃታት ሒዝካ ትኸዶ፣ ከመይ ጌርካ ክትፈልጦ ትኽእል፣ ብሓፂር ኣገባባት እንታይ ተጌርካ ክትፈልጥ፣ እዚ ስለ ዘውረሰኒ ብዓብዩ ናይ ሚካኤል ገሊፅካ ኣይትውድኦን ኢኻ። ኣዚና ኢና ነመስግነኪ ተጋዳሊት ቅድስቲ ገርግሽ ዓንደ። ሓላፊት ጋራጅ መንግስቲ ጣባ፣ ደጊምና ነመስግነኪ። የቐንየለይ። ናይ ጓል ኣርባዕተ ከኣ ክህበካ ዶ? ሕራይ፣ ብዳሕራይ መስመር ክትብኒ ኢኺ፣ የቐንየልና። ሕራይ፣ ሕራይ፣ የቐንየልና። ክቡራትን ክቡራንን ሰማዕትና ተመሊስናኩም ኣለና። ኣብቲ ኣቦ መሃዝነትን ተበላሓትነትን ዝፍለጥ ስዉእ ኮሎኔል ሚካኤል ፍስሃየ ኣተኲርና ንተኸታታሊ ክፋላት ምስ መቓልስቱን ፈለጥቱን ንገብሮ ዘለና ዕላል እዩ መቐጸልትኡ። ሎሚ እውን ብቐጥታ ዝኸይድ ሒዝናልኩም ቀሪብና ዘለና። ካብዚ ቀጺልና ሕጂ እውን ብቐረባ ርሕቀት ብፍላይ ካብ ድሕሪ ናጽነት ምስ ሚካኤል ፍስሃየ ዝፍለጥ ዝነበረ ኮሎኔል በረኸት ፈንጂ ኢና ሒዝናልኩም መጺና ዘለና። ኮሎኔል በረኸት ፈንጂ ከም ዝፍለጥ ምስ ስዉእ ኮሎኔል ሚካኤል ፍስሃየ ዋላ እኳ ቅድሚ ናጽነት ኣብ ዝተፈላለየ ኣጋጣሚታት ይራኸቡ እንተነበሩ፣ እቲ ዕሙቕ ዝበለ ሌላ ግን ብድሕሪ ናጽነት እዩ። ሕጂ ናብ ኮሎኔል በረኸት ኣብርሃ ከብለኩም እየ። ሃሎ ኮሎኔል። ሃሎ። ከመይ ቀኒኻ? ከመይ? ኩሉ ሰላም ድዩ? ሰላም፣ ሰላም። መቓልሕ ገብረላ ኣሎ፣ ዝወላዕኻዮ ኣለካ ድዩ? ኣሎ፣ ወላ ሓንቲ የለን። በቱ ይኹን። ሕራይ። እሞ ኮሎኔል በረኸት ፈንጂ፣ ከም ዝፍለጥ፣ ምስ ስዉእ ኮሎኔል ሚካኤል ፍስሃየ ዋላ እኳ ቅድሚ ናጽነት ኣብ ዝተፈላለየ ኣጋጣሚታት ትራኸቡ እንተነበርኩም፣ ዕሙቕ ዝበለ ሌላኹም ግን ብድሕሪ ናጽነት እዩ ምስ ስዉእ ኮሎኔል ሚካኤል ፍስሃየ ነይርኩም እሞ፣ በዚ መሰረት ካብ 93 ክሳብ 96 ብሓንሳብ ሰሪሕኹም፣ ንስኻ ከም ናይ መጓዓዝያ ተሓጋጋዚ ሓላፊ፣ ከም ናይ ሚካኤል ፍስሃየ ምኽትል ኮይንካ ሰሪሕኻ። ኣብቲ ግዜ እዚ ምስ ስዉእ ኮሎኔል ሚካኤል ፍስሃየ ዝሰራሕኩሞ ስርሓት እንታይ ይመስል ክትገልጸልና እሞ፣ ብኡ ጌርና ናብ ካልእ ሕቶታትና ክንኣቱ ኮሎኔል። ግርም፣ ምስ ሚካኤል ፍስሃየ ኣብቲ ምክልኻል ብሓንሳብ ከሎ ኢና ስራሕና ጀሚርና። ብድሕሪኡ ግን ድሕሪ ጉባኤ ናይ ናቕፋ ናብ ህግድፍ ተቐይሩ እቲ ትካላት ብሓደ ከዓ ቀፂልና ማለት እዩ። ምስ ሚካኤል ሓደ እቲ ብዓብዩ እዘን ሓሙሽተ ፈንቅል ጋራጅ ዝበሃላ ምትካል ብሓባር ሰሪሕና ማለት እዩ። ሙሉእ እዘን ሓሙሽተ ተሰነይ፣ ከረን፣ ደቀምሓረ፣ ኣስመራ፣ ባፅዕ ዘለዋ ጋራጃት ማለት እዩ። ተወሳኺ ካልእ ብዛዕባ እዚ እንዳ ማርሞ ኣብ ጊንዳዕ ዘሎ ኤሪሶክ፣ እዚ ናይ ጋዝ ዘሎ ካልእ ሳልሳይ ትካል ከዓ እዚ ሳዝ ብረት ዝበሃል ናይ ፌረዶ ዝሰርሕ ትካል ብሓንሳብ ኮይና ኢና ተኺልና። ሚካኤለ ከም ሰብ ኣዝዩ መሃዚ ናይ ምስናዕ ፍሉይ ክእለት ዘለዎ ሰብ እዩ። ብዘይካ ዝብለካ ዘለኹ ፋብሪካታት ሓደ ዓብዪ ዘገርም ነገር ብዛዕባ እዚ መገዲ ባቡር ክስራሕ ከሎ ብጣዕሚ እዮም ተፀጊሞም። በዓል ገርጊሽ ካልኦት ትካላት ባቡር ዝሰርሑ ዝነበሩ። ምክንያቱ እቲ ባቡር ኣረጊት ስለ ዝነበረ ንክሰርሕ ፋንክሽናል ኣይነበረን ወይ ከዓ ኦፐሬሽናል ኣይነበረን። ሚካኤለ ግን ኦራል መኪናስ ናብ ባቡር ክትቅየር ትኽእል እያ ኢሉ ሓሳብ ኣምፂኡ፣ እቲ ሓሳቡ ብምሉኡ ምስ ነገረና ንሕና ኣነ ምስ ወዲ ኣስራት ኮይና እቲ ሜካኒካል ድሮዊንግ ዝበሃል ስኢልናዮ። እቲ ስታይል ምክንያቱ ኣነ ፖይንት 4 እየ፣ ወዲ ኣስራት ከዓ ፖይንት 4 እዩ። ዝሰኣልናዮ ኩሉ ተረዳዲእና ኣብ ፈንቅል ጋራጅ ናይ ቁሸት ክትስራሕ ከም ዘለዋ ተገይራ ኣብ ውሽጢ 2 ወርሒ ዘይመልእ ግዜ ከዓ ብምሉእ እቲ ሞዲፊካ ተሰሪሑ እታ ኦራል ተፃዒና ባፅዕ ወሪዳ ስጋብ 10 ባጎኒ ጎቲታ ጎቲታ ብግቡእ ንቅድሚትን ድሕሪትን ከም ትኸይድ ገይሩ ሞዲፋይ ገይርዋ። ሓንጎል ናይ ሚካኤለ ምትሕግጋዝ ቴክኒካሊ ኣብ ቴዎሪ ጌርካ ምትሕግጋዝ ከዓ ናህና ማለት እዩ። እቲ መበቆል ናይ ምህዞ መበቆል ናይ ሞዲፊኬሽን ግን ሚካኤለ ዘንቆሎ እዩ፣ ሓንጎል ናይ ሚካኤለ እዩ። እሱ ጥራሕ ዘይኮነ ዝዓበየ ስራሕ ኣብ ባፅዕ ናይ ሽሪምፕ ስራሕ ክስራሕ ከሎ ወዲ ሰሎሙን ብዙሕ ክሳይ ኣምፂኡ ሞተረታት ናይ ጨው ኣብ ሰሙን ኣብ ወርሒ 2 ወርሒ 3 ወርሒ እዩ ዝበላሸ። ድሓር ግን ሚካኤለ ምስ ተሓበረ ሚካኤለ ኣብ እንዳ ወዲ ዑንትራ እዚ መገዲ ኮሮብያ ዘሎ ትካል ሓደ ናይ ሞተረ ናይ ኤነትረታት ሓድሽ ጌርና ቱቦታት ብፍሉይ መንገዲ ተሰሪሑ ተኣምር ዝኾነ ማይ ክጭንጉዕ ዝኽእል ካብ ባሕሪ ናብቲ ናይ ሽሪምፕ ተሰሪሑ። ወዲ ሰሎሙን ክኣምን ኣይከኣለን። ምክንያቱ ማልያ ዘይብሉ ዶላራት እዩ ዘገድምፅ ነይሩ። እሱ ግን ናይ ውሽጢ ክእለት ናይ ውሽጢ ዓቕሚ ነቲ ትካል ክሰርሕ ከም ዘሎ ተገይሩ ሰሪሕዎ ከዓ ናይ ብሓቂ ከዓ ዘደንቕ ስራሕ መዓት ኣድናቖትን ገለን ረኺቡ። ሚካኤለ ናይ መጓዓዝያ ጥራሕ ኣይኮነን። ሚካኤለ ናይ ሙሉእ ህዝባዊ ግንባር ዘሎ ትካላት ኣቦ እዩ። ኣብ ጥሕና እንተመፀኻ ሞዲፊኬሽን ባዕሉ ኣሎ። ኣብ ካልእ እንተመፀኻ ካልእ ሞዲፊኬሽን ኣሎ። ኣዝዩ ብዙሕ ብዙሕ ሞዲፊኬሽን ስራሓት እዩ ዝሰርሕ ዘሎ ሚካኤለ። ሚካኤለ ናይ ብሓቂ ነዛ ሃገር ዓብዪ ክሳራ እዩ፣ ዓብዪ ክሳራ እዩ። ክፀንሕ ነይርዎ፣ ብዙሕ ነገር ከዓ ክገብር ይኽእል ነይሩ። እዚ ሓፈሻዊ ናይ ድሕሪ እንታይ ዝብለካ ዘለኹ እዚ ግን ሚካኤለ ካብታ ናይ ዓዲ ጎምቦሎ ዝተማረኸት ታንኪ ናይ 100 ሚሊ ሜትር ናይ ስርሓት ሶቪየት እዩ ዝፍልጠና። ድሕሪ ደድልየኩም ኮይኑ ክገልፀልካ ክእል እየ። እተን ዝብለካ ዘለኹ ግን እተን ጭቡጣት እዚአን እየን። ብዙሕ ስራሕ ይሰርሕ ሚካኤለ። እዚ ኩሉ ፋብሪካታት እንድሕር ሽግር ኣጋጢምዎ ሞዲፋይ ገይሩ እሱ እዩ ዘንቀሳቕሶ ነይሩ። እንዳ ሜረን ዝበሎ፣ እንዳ ሜረን ዝበሎ፣ እንዳ ገለ ዝበሎ ኩሉ ሲ ኢዱ ዘየተወላ ትካል ሚካኤለ የላን። ስለዚ ሚካኤለ ሲ ዓቢ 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 ሰብ፣ መዓት ታሪክ ዘለዎ ሰብ ኣብዚ ሃገር ምዃኑ ኢና ንፈልጥ። ጽቡቕ ጽቡቕ። ኮሎኔል በረኸት ኣብርሃ ፈንጂ ካብ ሚኒስትሪ ምክልኻል ስታፍ ምምሕዳር፣ ናይ ቅድሚ ናጽነት ከ ካብቲ ፍሉይ ኣበርክትኡ እንታይ ትጠቅስ? ናይ ማርሳ ተኽላይ እውን ነይራ መስለኒ ሓደ እዋን ዘጋጠመትኩም። ብዙሕ እዩ ናይ ሚካኤለ። እታ መበቆላ ካብ መጓዓዝያ ምስ መፀታ ኣብ ዓዲ ጎምቦሎ ኮማንደር ቁፅሪ 1 ተባሂላ ዝፍለጥ ታንኪ ዝተማረኸት ሰብ የዳናግራ እዩ። ተጋድሎ ሓርነት ማሪኽናያ ገለመለ እዩ ዝብል። እሳ ኣይኮነትን ምስ ተጋድሎ ሓርነት። ምስ ተጋድሎ ሓርነት ብሓባር ዝማረኽናያ ዘሰሓሓበት M41 ትበሃል ስርሓት ኣሜሪካ 76 ሚሊ ሜትር። እዚኣ ምስ ተሰሓሓበት ኣብ መወዳእቱ ኣብዚ ሰሓርቲ ዓዲ ቀይሕ ትበሃል ኣላ። እቶም ኣብኡ ዘለዉ ህዝቢ ንሕና ክንሽምግለኩም ኢሎም ሸምጊሎም ኣብ ፍሉይ ቦታ ክትፀንሕ ከም ዘለዋ እታ ታንኪ ተገይራ። ዳሕራይ ግን ብለይቲ መፂና ወሲድናያ እታ ታንኪ። ተጋድሎ ሓርነት እንድሕር መፂኦምኩም ወሲዶማ በልዎ ኢልና ንሕና ኢና ወሲድና። በዓል ሃይለ ካሕሳይ ናህና ጋራጅ እዮም ወሲዶማ እታ ታንኪ። ሰብ ግን ንሓንሳብ ዕጫ ገይሮም ህዝባዊ ግንባር ናብ ክልቲኡ ህዝባዊ ግንባር ጽሒፎም ወሲዶማ ገለ መለ ይብሉ። እዛ ናይ 100 ዝብለካ ዘለኹ ግን ኣብ ዓዲ ጎልጎሎ ምስ ተማረኸት ክትከይድ ከላ ዲጋ ናይ ኣብቲ ከባቢ ዝነበረ ጭቃ ሒዝዋ ፍሩሴነ ኣሕሪራ። ፍሩሴነ ምስ ኣሕረረት ሚካኤለ ተጸዊዑ ወዲ በረድ ዝበሃል ኣብ ሃምበረ እዩ ሒዝዋ ነይሩ። ካብ 22 እውን ኣይፈልጣን እዩ፣ ካብቲ ኣሃዱ ተሳሒቡ ጻያ ተባሂሉ። ድሕሪ ግን ሚካኤለ ምስ መጸ ፍሩሴነ ኣሕሪራ ምስ ረኣያ ሚካኤለ እዩ ናይ ኤነስረ ፍሩሴነ ሞዲፊኬሽን ገይሩ ነታ ታንኪ ካብቲ ቦታ ከም ትወጽእ እዩ። ናይ ሚካኤለ ስራሕ እዩ ስራሕ። ወጽያ እዚኣ ታንኪ እዚኣ መዓት ታሪኽ ዝተሰርሐት ታንኪ ኮማንደር ቁጽሪ 1 ትበሃል ቀዳመይቲ ናይ ሕብረት ሶቪየት ዝተማረኸት 100 ሚሊ ሜተር T-55 ታንኪ እዚኣ እታ ቀዳመይቲ እያ። ብድሕሪኡ ንባጽዕ ምስ ወረድና ባጽዕ እውን ኣብ ደጎሊ ብዙሕ ንብረት እዩ ተማሪኹ። ደጎሊ ምስ ተማረኸ እውን ኣብቲ ዝነበረ ናይ ቴክኒክ ኩነታት ብዙሕ እዩ ሰሪሑ። ንኣብነት 23 ሚሊ ሜተር ኣብ ሕንጥብሎ ተማሪኹ ወላ ሓደ ሰብ ዝፈልጦ ኣይነበረን። ሚካኤለ እዩ ብሓፂን ምልክት እንዳገበረ ፈቲሑ ገጢሙ ነቶም ክትኩስዎ ስብሃት ዝበሃል ነይሩ ሰብኡ ምስኪናይ እሱ እዩ ኣርእይዎ። ብድሕሪኡ ግን በዓል ወደምሎስ ምስኡ ነይሮም ክብረት ክሰርሕ ከም ዝኽእል ዝገበረ ን23 ሚሊ ሜተር እውን ሚካኤለ እዩ። ምክንያቱ በቲ ዘለዎ ሓፈሻዊ ፍልጠት ናይ ቴክኒክ ማለት እዩ። እሱ ጥራሕ ዘይኮነ እቲ ሙሉእ ህይወት ናይቲ ሜካናይዝድ ከም ኢድን ጓንትን ኮይኑ እዩ ዝቕፅል ነይሩ። ኣብ ሓመልማሎ ግንባር ጊንዳዕ ምስ ከድና እውን 122 ሚሊ ሜተር ኣርባዕተ ተማሪኹ ተገቲሩ ስለ ዝፀንሓና ክንእክቦን ክነልግሶን ምስ ደለና መዓት ሽግር ይጋጢሙ። ምክንያቱ ፍልጠት ኣይነበረናን። ሕጂ ዘይኮነ ክንዛረብ ኣይንኽእል ኢና። ሚካኤለ ምስ ቀሺ ወዲ ሰንጋል ማለት እዩ፣ ኣምባሳደር። እሱ ኣምባሳደር ወዲ ሰንጋል ነጋሲ ሰንጋል። እንዳንበበ ሚካኤለ ከዓ ኣሳይ እንዳገበረ ክጥርነፍ ከም ዘለዎ ጌርና ኣንቀሳቒስና ንደንጎሎ ባቶ ኣምፂና ክሰርሕ ከም ዝገበርናዮ ከም መበገሲ ሚካኤለ ሲ ኣብ ዘየእተዎ ነገር የለን። ኣቦ ሰንጥቕ እንተተባሃለ እውን ምንም እንታይ ኣይኮነን። ብሓፈሽኡ ግን ኣብቲ ሙሉእ ህይወት ናይቲ መጓዓዝያ እቶም ፈለጥቱ ዝያዳ ፈልጥዎ። ምክንያቱ ሚካኤለ ዘይፈልጦ ሰብ የለን። ብዙሕ ሞዶታት ብዙሕ ስራሕ ሰሪሑ እቲ መጓዓዝያ ኣብ ሜካናይዝድ እውን እየ ዝብለካ ዘለኹ። እቲ ሜካናይዝድ ዝበሃል ሰንጥቕ ኢሉ ክውለድ ከሎ ካብ ደጎሊ እዩ ተወሊዱ። ከረን እዩ ተወሊዱ፣ ግን እግሪ ክሰርሕ ክተክል ከሎ ኣብ ደጎሊ እዩ ተተኺሉ። ሰንጥቕ ሓደ፣ ሰንጥቕ ክልተ፣ ሰንጥቕ ሰለስተ፣ ሰንጥቕ ኣርባዕተ፣ ሓሙሽተ ተባሂሉ ክሰርሕ ከሎ ምሳና ተፈልዩ ይፈልጥ። ምሳና ዘምጾም ሽዑ ኣባላት ጋራጅ ወዲ ስዩም፣ ፓውሎ፣ ግርማይ ማንጁስ ዝበሃል ነይሮም። ኣጋጣሚ እዚኦም እኳ ኩሎም ገዲፎምና ከይዶም። ወዲ ስዩም ዝሓለፈ ክልተ ሰለስተ ዓመት ዓሪፉ ሰሚዕና፣ እቲኦም ህልው እዮም። ስለዚ ሚካኤለ ሲ ኣብ ኩሉ ህይወት ናይ ሃገር፣ ኣብ ኩሉ ህይወት ናይ ሰራዊት፣ ኣብ ኩሉ ተዋሲኡ እዩ። እሱ ጥራሕ ዘይኮነ፣ እዚ ዳሕራይ ድሕሪ ናጽነት ረሳዕናዮ እውን፣ 100 ኦራላት ካብ ሶቪየት ከነምጽእ ምስ ሓሰብና፣ ብዙሓት ኦራላት ስለ ዝነበራና፣ ስለምንታይ ዝኣክል ቦዲ ከለና ነምጽእ ኢሉ፣ 100 ሞተረ ናይ ኦራል ናይ ናፍጣ ኣምጺኡ፣ እዘን 100 ኣብ ሓጺር እዋን ናብ ቤንዚን ናብ ናፍጣ ተቐይረን ክሰርሓ ከም ዘሎ ነቲ ሰራዊት ማለያ ዘይብሉ ሓገዝ ዝገበረ ሰብ እዩ። ስለዚ ናይ ሚካኤለ ጸብጺብካ ዝውዳእ ኣይኮነን። ልዕሊ ኩሉ ግን ፈለጥቱ ብዙሓት ስለ ዝኾኑ፣ በዓል ገብራይ ኣለዉ፣ በዓል ድቡሩ ኣለዉ፣ በዓል መንግስተ ሰማይ ተዋርሶ እሱ እኳ ዓሪፉ እዚ፣ ግደይ ዘራጽዮን ዝነበረ። ሕጂ ሲ ናይ ሚካኤለስ መወዳእታ የብሉን እየ ክብለካ ደልየ። ጽቡቕ፣ ጽቡቕ ኮሎኔል በረኸት ኣብርሃ ፈንጂ። እስከ ምናልባት እስኻ ዝነበርካያ እንተኾይኑ ኸኣ ኣብ ማርሳ ተኽላይ ዘጋጠመትኩም ኩነታት ትዝክራ ዶ ነይርካያ ዲኻ? ካልኦት እዮም? ኧረ ማርሳ ተኽላይ ኣብቶም ባሕሪ ብየማን ዝቆረጹ 42 ትበሃል ሓይሊ ናተይ እያ ነይራ እታ ሓይሊ። እወ፣ እወ። እስከ ምስ ሚካኤል ኣተኣሳሲርካ ዕልለና እሳ። ምስ ማርሳ ተኽላይ ካብ ከራይ ኣትሒዝና እቲ ዝነበረ ካልኣይ ውግእ ብጣዕሚ ሓደገኛ እዩ ነይሩ። ከራይ ኣዝዩ ጽንኩር ኩነታት ኣሕሊፍና፣ ሙሉእ ሰራዊት ምስ 34 ታንኪ ሃጂምና። ሃጀመ እንታይ ገበር ተባሂሉ ሰብ መጸና ተባሂሉ ዑቕበ ናይ ግንባር ኣዛዚ ስለ ዝነበረ ሓንሳብ ኩልኹም ካብ መስመር ውጽእ ኢሉ መጀመርታ ምስ ድሪራይ ዳሕራይ ግን ምስ ወዲ ኤፍሬም፣ ወዲ ኤፍሬም እዚ እዋ፣ እዋ። ሓድሽ ኣራኺቡና፣ ምስ ኣራኸበና፣ ኣጋጣሚ ናትና ለይቲ ተሃሪማ ነይራ፣ 23 ሚሊ ሜተር። ቃልቃል ትብል ስለ ዝነበረት፣ "ኣበይ ኣለኹም? እዛ ትነድድ ዘላ ቃልቃል ትብል ዘላ ትሪኣ ዘለኻ ኣነ እየ። ኣነ እየ ዝነድድ ዘለኹ፣ ኣብኣ ምጸኒ" ምስ በልኩዎ፣ ለይቲ መጺና ወዲ ኤፍሬም ቦጠለን። እወ። ጠለሚ ምስ መጸ ናይ ጸናሕናን ሓደ ክልተ ኢልና ሃጂምና ንማርታ ተኽላይ ተበጊስና ማለት እዩ። ኣብ መገዲ እንዳ ተጓዓዝና ከለና ግርማ ተሰማ ማሪኽናዮ። ግርማ ተሰማ ማርታ ተኽላይ ኣይኮነን ተማሪኹ። ብዙሕ ሰብ ካልኦት ግርማ ተሰማ ኣብ መንጎ ከራይን ኣብ መንጎ ማርታ ተኽላይን ርእሱ ኣብ ቁጥቋጥ ተሓቢኡ ጸኒሑ ሓደ ወተሃደር እዩ ምስጢር ክነግረኩም ኢሉና ኣብኡ ምስ ከድና ረኺብናዮ። ናይ ዓደን ኣምፊብያን እያ ነይራ። ኣነ ምሳኣ እየ ነይረ። ኣብኣ ተሰቒሉ እዩ ማርታ ተኽላይ ከይዱ። ማርታ ተኽላይ ብድሕሪኡ ጉያ ኮይኑ በዓል ወዲ ጎማ እዮም ቆሪጾሞ ነቲ ጸላኢ። ምክንያቱ እንዳግፍሑ ነታ ማርታ ተኽላይ ክቁረጽ ዝገበረ ወዲ ጎማ፣ ማኬ፣ ወዲ ስዋስው፣ ወዲ ጎይትኦም፣ ስምኦን ጎይትኦም ተሰዊኡ። እዚ ኩሉ ግዜ ዝዕለለሉ ርእሱ ተቖሪጹ ታንኪ ዘዊራ ተባሂልና ንዕለሉ። ካልእ ከኣ ወዲ ብርሃ ንብሎ፣ ከኣ ንገው ንብሎ። እዞም ኣርባዕተ እዮም። ካብቶም ጸጋም ዝነበሩ ናይ በዓል ድንሽ ውዑይ ስለ ዝኾነ ዘሊሉ ዝተሓወሰና ግን ኣችዶ እዩ። ተኽለ ኣችዶ እዩ። ተኽለ ኣችዶ ሓሙሽተ ዘና ሚእትን ካልኦት ግን ኣምፊብያን ሙሉእ ምሳና ዝነበራ ዜና 23 ከኣ ናይ 54 ናይ በዓል መኮንን ገብረኣብ በሻሻት ኮይና ኢና ዓጺና እቲ ማርታ ተኽላይ። ተራ ሚካኤል ፍስሃየ ሽዑ እንታይ ነይራ? ተወድኤ 3000 ሰራዊት እዩ ነይሩ። 3000 ሰራዊት ከቢድ እዩ። እወ። ዳሕራይ ግን ባንዴራ ኣንበልቢልና፣ እሱ እውን ባንዴራ ኣንበልቢሉልና። ኣብ መወዳእታ ባንዴራ ኣንበልቢሉ ዝኸደ ወዲ ጎማ እዩ። ግርማይ ተወልደ እዩ። ግርማይ ተወልደ ወዲ ጎማ እዩ። እወ። ኣንበልቢሉ እንዳኸደ ከሎ ግን ኣጋጣሚ ኮይኑ ብድሕሪት ሓንቲ ናህና ታንኪ፣ ናቱ ታንኪ ዶሽካ ተባሪቓቶ ኣብ መንጎናን ኣብ መንጎ ጸላእን ብጥይት ናትና እዩ ዝወድቕ ወዲ ጎማ። ኣዝዩ ዘሕዝን ነገር። ጥይት ደቅኖ እዩ ቀቲልዎ። ጥይት ደቅኖ ቀቲልዎ፣ ብድሕሪኡ መዓት ሓዘን ኮይኑ፣ እቲ ንዕኡ ዝተኮሰሉ እውን ወዲ ንረኣየ ዝበሃል መሽኩናይ ሓደጋ ኣጋጢሞ ነብሱ ክቐትል ደልዩ። ኖ። ሚካኤለ ከ ሽዑ ኣበይ ነይሩ? ነገር የለን ተባሂሉ ብድሕሪኡ ንዕኡ ኣሊናዮ ነቲ ቆልዓ። ተራ ሚካኤል ፍስሃየ ሽዑ እንታይ ነይሩ ብዚ? ሕጂ ሚካኤል ኣብዚ ኩነታት እዚ ኣይነበረን። ሚካኤል ምስ ተማረኻ እተን ታንክታት፣ ተብና ኣለኻ፣ እተን ሰዓጥዋ ተሸኺለን እየን ኩለን። ኣብ ክሳይ እየን ተሸኺለን፣ ኣብ ሰልሚ። ተረዲኻኒ? እወ። ኣብ ሰልሚ ስለ ዝተሸኽላ ምውጻእ ምስ ኣበያና፣ ኣብ ማርሳ ተኽላይ D9 ትበሃል ዶዘር ኣላ ተባሂሉ ምስ ነገርዎ፣ ሓያል ስለ ዝኾነት፣ ማርሳ ተኽላይ ተመሊሱ ንኣውገት ነታ D9 ትበሃል ዶዘር ኣምጺኡ፣ ተሳሒበን ክወጻ ከም ዘለወን ዝገበረ ሚኪኤለ እዩ። እዋ። ምክንያቱ ንሕና ብዛዕባ D9፣ D8 ዝበሃል ኣፍልጦና ድሩት እዩ። ብክልተ ታንኪ ጌርና ክንስሕበን ንፍትን ኔርና፣ ኣይኣብያና ነይረን። ሚኪኤለ ምስ መጸ ግን፣ እዚ ኩሉ ናይ ነፈርቲ ደብዳብ እናተገብረ ከሎ፣ ነታ D9 ምሕቕ፣ ምሕቕ፣ ምሕቕ ኣቢልና፣ 18 ታንክታት ኣውጺእና፣ ካልእ እውን ገለ ገለ ረሻሽ ነይሩ። ኩለን ኣብ ስቱር ቦታ ክዕቀባ ከም ጌርናየን። ስለዚ እታ ተራ ናይ ሚካኤለ ትብል እታ D9 ፈልጣ ስለ ዝኾነ፣ ባተርያ ገይሩ ኣንቀሳቒሱ መጺኡ ነተን ታንኪ ክሕግዘና ምኻል እያ። ጽቡቕ ኮሎኔል በረኸት ኣብርሃ። እስከ ስዉእ ኮሎኔል ሚካኤል ፍስሃየ እናኽዝከር ካብ ዓይኒ ሕልናኻ ዘይሃሱ ዝኽርታት እንታይ ይጠቕሰልና ንወለዶ ሎሚ፣ ኮሎኔል? እሱ እታ ናይ ሚካኤለ ዝብለካ ዘለኹ፣ ሚካኤለ ፍሉይ ናይ ምህዞ ክእለት ዝነበሮ ሰብ፣ ካብ መጀመርታ ብታሪኽ ክንሰምዖ ከለና፣ ዋላ ኣብ ናይ ደቁ ክዕብዮም ከሎ፣ ንኣሽቱ ማኪና ሞዲፊካ እንዳገበረ፣ ኣብ ካንሸሉ ዝንቀሳቐሳ ዝነበራ ማኪና ይገብር ከም ዝነበረ እዩ ስታይ ዝገብረኒ ናይ ሚካኤለ። ሚካኤለ ግን ኣዝዩ ለዋህ፣ ኣዝዩ፣ ኣዝዩ፣ ኣዝዩ ክኢላ ኩሉ ነገር እዩ። ካብቲ ስታይ ዝገብረኒ ናቕፋ ክቕየር ከሎ፣ ኣብዚ ከባቢ ባር ቶሪኖ እዩ ስታይ ታሕቲ ባዛ ምን ሽዳ። እወ። ኣብ ሽዳ ኢና ነርና። መወዳእታ እታ ባቡር ኣብ 10 ቅርሺ ወፂኣ ኣላ፣ እንድሕር ርኢኻያ ኮንካ። ኣላ እታ ባቡር ስዱማ ኣላ። እወ፣ እወ። ኣላ እታ ናይ 10 ቅርሺ ኣላ ምስ ረኣያ፣ ንዓይ ንዑ ምስ 10 ቅርሺ በፂሕና ኣጋጣሚ። ተዓዲመ፣ ተዓዲሙ ንኸይድ ንዓና ኢሉ። ኮም ሰና 10 ቅርሺ በፂሓትና እታ ባቡር ርእይዋ። ንዓኻ 50 በፂሓትካ ከይትኾን ሽዑ። 50 40፣ ንክልቴና 10 እያ በፂሓትና። ኣራይ። 10 በፂሓትና ርእይዋ ሕጂ ነታ ባቡር። ካሮ ፈንጂ፣ ንካሮ እዩ ዝብለካ፣ ካሮ ፈንጂ። ኣብዚኣ ሲ ንእሽተይ ሚካኤል ፍስሃየ ኢሎም ተጽሕፉላስ እንታይ ነይርዎ? ኩልና ተናሸው። ሓቁ እዩ። ናብዚኣ ሓጎስ። ታምህዘወ። እዚኣ ሲ ንእሽተይ፣ እዚኣ ሚካኤል ፍስሃየ ኢሎም ዘይጽሕፉላ ንብል። ኢሉ ሚካኤል ፍስሃየ ማለት ነቲ ናቱ ክስታይ እዩ። ካልእ ግን ናይ ብሓቂ ለዋህ፣ ለጋስ፣ ውፉይ። እንታይ እሞ ናይ ሚካኤለ ሲ ንመጻኢ ወለዶ ሲ ከምኡ ዓይነት ክእለት ዘለዎም ሰባት ከነጥሪ ክንመሃር ክንክእል ኣለና። እዋ። ስለዚ እዚ ብቐሊሉ ሓሊፉ እዩ፣ ምሂሩ እዩ፣ ኣይመሃረን ኣይኮነን፣ ግን እቲ ዝመሃርዎም ብዙሓት ከምኡ ዝተማሃሩ ሰባት ኣለዉ። ውድብ ዘንቀሳቕሶ ብሓደ ሰብ ዝንቀሳቐስ ኣይክእልን ውድብ ሙሉእ። እዋ። ብሓፈሽኡ ግን ከም ሓንጎል ኣዝዩ ፍሉይ ነይሩ እምበር ካልኦት እውን ሓያላት መሃዝቲ በብሞይኦም ኣብ ናይ ምልሓም ሓያላት ነይሮም፣ ኣብ ናይ ፖምፓ ሓያላት ነይሮም፣ ኣብ ካልእ ሓያላት ነይሮም። ግን ንሱ ምስቲ ቀልጢፉ ሓላፊ ምዃኑን ድሕሪኡ ግን ልምዲ ስለ ዝነበሮ ናይ ሞዲፊኬሽን ኣብ ጥሑና ኣብ ካልእ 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 ሙሉእ ሙሉእ ዝሰርሕ ስለ ዝነበረ ናይ ሚካኤል ተዘክሮታት ኣዝዩ ብዙሕ እዩ ክብለካ ክእል። ሓደ ካብተን ዝዝክረን ኣነ ኣሜሪካ ክኸይድ ከለኹ እቲ ንብረት ኩሉ ዓጽየ ከይደ። ምክንያቱ ህግደፍ ብሓደ ስለ ዝነበርና ኖ ኣነ ጸገም ከይፍጠር ኢለ ነጊረዮ። እዋ። ደሓን ተዓጽዩ ጽናሕ ዳሕራይ ኣነ ምስ መጸ ኦዲት ገበር ኢለ። ደሓን ኢሉ ሕራይ ኢሉ ምስ መጻኹ ከይመጻኹ ከለኹ ኣሜሪካ ግን ኦዲት ገብሮ ደልዮም በዓል ሓጎስ ክሻ ናይ ግድን ኣድልይዎም እቲ ሙሉእ ፋብሪካታት ማለት እዩ። እዚ ፈንቅል ኩሉ ነገር ኩሉ ነገር ኩሉ ገብሮ ስለ ዝደለዩ ደሓን ሃቦም መፍትሕ ንየ ገዲፈሉ ነይረ። ደሓን ሃቦም ሚካኤል ኢሉ ገይሮሞ። 28 ቅርሺ ጥራሕ ካብ 30 40 ሚልዮን ብሓንሳብ ዝሰርሐና 28 ቅርሺ ጥራሕ ጸኒሕዎ። ሰንቢዱ ሰንቢዱ ንዓይ ደዊሉለይ ኣሜሪካ ንበረኸት ኣለኹ ኢሉ። ከፊትናያስ ብጀካ እሰን ከማን ንፈልጠን እየ ኢለዮ። ኣብ ባጽዕ ምስ ከድና እታ ሚትሱቢሺ ብጥልያን ዝመጸት ዝመጽልና ሞሽሽ ደሃብናያ ንበዓል ደባጆ እየ። ከይተመዝገባ ኢለ ክጽለል ደልዩ በቃ ስጋብ ክንድዚ ኮንፊደንስ ስጋብ ክንድዚ ንጽህና። ከመይ ኢሉ እቲ ኮይኑ ሚካኤለ ብጣዕሚ ኣዝዩ ሓያል ሰብ እዩ። ማዕረ ክንደይ ንጽህና ከም ዝነበረ እቲ ስራሕ እውን ኣዕሊልካና ኮሎኔል በረኸት ኣብርሃ ፈንጂ ካብ ሚኒስትሪ ምክልኻል ስታፍ ምምሕዳር፣ ብፍላይ ካብ 93 ክሳብ 96 ከም ዝጠቐስካዮ ብቐረባ ዝሰራሕካሉ ኢኻ ምስ ስዉእ ኮሎኔል ሚካኤል ፍስሃየ። እሞ ኮሎኔል በረኸት ንስኻ ከም ተጋዳላይ ህዝባዊ ግንባር ብፍሉይ ካብ ሚካኤል ፍስሃየ ዝተምሃርካዮ ፍሉይ ነገር እንታይ ኣሎ? እዚ ዝብለካ ዘለኹ እዩ። በቃ እዚ ኩሉ ምህዞታት ዓበይቲ ስራሕ እዚ ፋብሪካታት ክትከል ከሎ እዚ ናይ እንዳ ኣጂፕ እዚ GPLA ኢና ንብሎ ነርና። ሕጂ ቁሸት ዘሎ ናይ ፍሬኖ። ቶን ዝሰርሕ ትካልሲ ምስረት ከሎ ምስ ጢልያን ኢና ጌርና GPLA እዩ ዝበሃል። ባዕሉ እሱ ሕጂ ብዙሕ ኢና ተማሂርና ካብኡ ክትከል ከሎ ምስ ጢልያን እሱ እውን ባዕሉ ሓድሽ ቴክኖሎጂ እንዳተማህረ እንዳማዕበለ እዩ መፂኡ። እሱ እዚ ናይ ፌረዶ እውን ናይ ፌረዶ እኳ ቁሩብ ፀገም ነይርዎ ክመፅእ ከሎ መፅናዕቲ ዝተኻየደሉ ይመስለንን ኣስቤስቶስ ዘሎ ጥልያን ካንሰር የምፅእ ኢሎም ምምፅኦ ይመፅኡ ኣብ ቁሩብ ኣዛራቢ ነይሩ። ዳሕራይ ግን ዝቕየር ተገይሩ። ወላ እዚ ናይ ማርሞ ዝብለካ ዘለኹ ናይ ጊንዳዕ ዓበይቲ መሽነሪ እዩ። ብዙሕ ነገር ኢኻ ትመሃር ካብቲ ዝገጥምዎ ከለዉ እቶም ጥልያን ትመሃር። ንሕና ከዓ ብመዋእልና ወላ ቴክኒካል ስም ስለነበርና ብግብሪ ኣይሰራሕናሉን። ናብቲ ናይ ኣፅዋር ተዘርጊሕና ኢና ንሰርሕ ነርና። ከምቲ እሶም ማዕብሎ ደኣ ኣብዚ ዳሕራይ ግን ኣብ ቴክኒካዊ ስራሕ እውን ምስ ሚካኤለ ብዙሕ ነገር ርኢና፣ ብዙሕ ነገር ተማሂርና ካብ ሚካኤለ። ብዓብዪ ግን ሚካኤለ ኣቦ እዩ፣ ንፅህና ምህረካ በቃ። ፅቡቅ ፅቡቅ ኮሎኔል። ቁሩብ ተንቀሳቐስ ኮሎኔል። ሕራይ ሕራይ ኣለኹ። ሕራይ ቀፅል ከይኮልፈካ ኢለ። ናና በቃ እዚአን ዝብለካ ዘለኹ ካብ ንላዕሊ ሚካኤለ ብክውሕዶ እዩ። ብዙሓት ሰባት ስለ ዘለዉ ናይ ሚካኤለ ኣነ ሕጂ ንገብራይ እንተትምልከትዎ ብጣዕሚ ፅቡቅ እዩ። ገብራይ ነዊሕ እዋን እዩ ምስኡ ሰሪሑ። በዓል ሚካኤል ቦምባሳ ኣለዉ፣ ፅቡቅ ገይሮም ዝፈልጥዎ፣ ብዙሕ እዮም ሰሪሖም ምስኡ። በዓል ድብሩ ኣለዉ፣ ካልኦት እውን ካልኦት ብዙሓት ብዙሓት ናይ መጓዓዝያ ብሂወቶም ዘለዉ ስለ ዘለዉ ፅቡቅ ገይሮም በዓል ወዲ ሊባኖስ፣ በዓል ገለመለ ብዙሕ ናቱ ብዙሕ ነገር ኢኻ። እዚ ኣነ ጫፈ ጫፍ ንኣሽ ንኣሽ ነግረካ ዘለኹ። ኣብ መጓዓዝያ ማእለያ ዘይብሉ መስተንክር ተኣምራዊ ስራሕ እዩ ተሰሪሑ። ደም ሱር እዩ፣ ህዝባዊ ግንባር እዩ ዝበሃል መጓዓዝያ ናይ ብሓቂ ደም ሱር እዩ። ናይ ብሓቂ። ኣብቲ ምስራት መካናይዝድ እውን ካብ ከቢድ ብረት ጥራሕ ዘይኮነስ መካናይዝድ ዝበሃል ወይ ከዓ ሰንጥቕ ዝበሃል ኣሃዱ ካብ መበቆሉ ብቐንዱ ካብ ብሪጌድ 76 እኳ ዝቆመ እንተኾነ ዝበዝሕ እቶም ዝብለካ ዘለኹ በዓል ኣኪሎ፣ በዓል ወዲ የማን ሓጎ፣ በዓል ወዲ ጎማ፣ በዓል ገለ ዝበሃሉ እቶም ኣለዉ ምሩፃት ዝበሃሉ ናይ መጓዓዝያ ኣባላት እዮም ዝሰዱ ነይሮም። በዓል ሚካኤለ እዮም ዝሰድዎ ነይሮም። ምክንያቱ ራእይ ነይርዎም ተዓወት ብመካናይዝድ ተደጊፍና ክንዕወት ከም ንኽእል ከይበቐቑ ኣሎ ዝበሃል ሰብ ናቶም እዮም ዝብሉና ነይሮም። እዞም ዝበዝሑ ኣውቲስታታት ናይ ክሶ ካብ መጓዓዝያ እዮም። እዞም ምልክት ዝበሃሉ ከዓ ካብተን ብርጌዳት ዝነበሩ ምልክታት፣ ካብ ምልክት ውድብ በዓል ኣኩሲዒን ንበሎም፣ በዓል ዓደን ንበሎም፣ ካብ እተን ኣሃታት እንዳመፁ እዮም። ካብኡ እዩ ቆይሙ እቲ መካናይዝድ። በዓል ሚካኤለ ግን ኣብቲ ምስራት ናይቲ መካናይዝድ ምድልዳሉን ተረኦም ዓብዪ። ጽቡቕ፣ ጽቡቕ፣ ኮሎኔል በረኸት። እሞ ኣብ መወዳእታ ምስዚ ሚካኤል ፍስሃየ ኣቦ ተበላሓትነትን መሃዝነትን ብዝብል ዛዕባ ኣልዒልና ንተኸታታሊ ሓሙሽተ ክፋላት ከይዱ ዘሎ ትሕዝቶ፣ ኣብ መወዳእታ ብወገንካ ኣብ ሚካኤል ፍስሃየ ኣተኲርካ ተቐምጦ ነጥብታት ክንሰምዕ ብኡ ክንዛዝም። መሃዘን ዝበልኩኻ ክኢላ እዩ፣ መሃዚ እዩ፣ ኣቦ እዩ፣ ኣግረሲቭ ኣይኮነን፣ ርእይቶ ሰባት ዝሰምዕ ሰብ እዩ፣ ክምህር ዝኽእል ሰብ እዩ ናይ ብሓቂ። ኣነ ካብዚ ላዕሊ ተዛሕኩሉ ሚካኤለ። ዘሕዝን ግን እታ ዝተሰዋላ መዓልትስ ብሓደ ኢና ነርና ምሸት። እዋ። ብሓደ ኢና ነርና። ኣነ ንሱን ኮፍ ኢልና እንዳ ኣሚነ ኢና ነርና። ምክንያቱ እንዳ ኣሚነ እዛ ጥቃ ቃኘው ዘላ ኣይትፈቱ ነይሩ። ቁሩብ ከቢዳትን ኢሉኒ፣ ዋ፣ እሞ ከብጽሓካ ኢለ፣ ንዓ ናይ ገዛ የብጽሐ እየ ዝገርመካ። ገዛ ኣብጺሐዮ፣ ሓንቲ ጂን ክሰቲ ኢሉ ብጎርደን ብክሳይ ገይሩ ሰዲለኒ። ኣነ ከዓ ካልእ ብሽኮት ምስ ሰዲና ገዛ ኣብጺሐ፣ ገዛ ከይደ። ፍርቂ ለይቲ ግን ኦልሬዲ ከምኡ ምስ ኮነ ቴሌፎን ንስካሉ ሰክረታርያ ናይ ሓጎስ ክሻ እዩ ተደዊሉላ። ዝተደወለላ ኣማራጺ ነበረን። ኣነ ክትስእ ነይሩኒ፣ ሰብኣያ እውን ሓሰን ክትስእ ነይርዎ። ወዲ ግራዝማች እውን ከይድና ኩልና ክሳይ ጌርና ተረኣና፣ ክሳይ ኮይኑ ጸኒሑና። ዘሕዝን ነገር እዩ፣ ብጣዕሚ ዘሕዝን። ምክንያቱ ከምኡ ኢሉ ምሉቕ ኢሉ ክኸደካ ሓደ ከምዚ ዓይነት ሰብ ብጣዕሚ እዩ ዝስማዓካ። መሊቑ ሚካኤል ባይዘወይ ንሃገር መሊቑዋ። ንደቁ ከዓ ልዕሊ ኩሉ ንደቁን ሓዳሩን ሰበይቱ። ሕራይ፣ ኮሎኔል በረኸት ኣብርሃ ፈንጂ፣ ብዝሃብካና ሓበሬታ ኣዚና ኢና ነመስግነካ። መወዳእታ ዘቐመጥካያ ቃል እውን ኣዝያ ተንካፊት፣ ሚካኤል ፍስሃየ ንሃገር እዩ መሊቑዋ እውን ኢልካና። ክብረት ይሃበልና። ደጊምና ኮሎኔል በረኸት ኣብርሃ ፈንጂ ካብ ሚኒስትሪ ምክልኻል ስታፍ ምምሕዳር የመስግነካ። Thank you, thank you። ንወኑ ብዛዕባ ሚካኤል ምትራኸይ ሓበን ዝስምዓኒ፣ የቐንየለይ። የቐንየልና፣ ንሕና እውን የቐንየልና። ስሙ ዝመርሕ ድሙቕ ድሙቕ ብርሃን ተወሊዱ ዘይመውት ዙርፋን ኣልፋን ኦሜጋን ራእይ ጽባሕ ዘውሕስ በርሃውታን ጸዳልን መውዓል ሕሰብ ወገን ድርዒ እምንን ኣርን ሓጺንን። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር ነብሱ ዝሃበ ናብ ቅድመ ግንባር። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር ንስለ ሓፋሽ ነብሱ ዝግብር። እናወፀ ዝቐመጠ ምልሶ ዘይሓለመ ኣብ ዕምቆት መስዋእቱ ምንባር ዝፈለመ። ክቡራትን ክቡራንን ሰማዕትና፣ ህዝባዊ ግንባር ነብሱ ዝመጠወ ኣብ ቅድመ ግንባር ትብል ጣዕሚ ዜማ እናሰማዕኹም ክትድውሉ ትኽእሉ ኢኹም። ሰማዕቲ፣ ኣብ ሚካኤል ፍስሃየ ኣተኪርኩም ዝኾነ ሕቶ ክትሓቱ ትደልዩ ወይ ተወሳኺ ሓሳባት እውን ብዛዕባ ሚካኤል ክትህቡ ትደልዩ ፈለጥቱ፣ እቲ መስመር ክፉት እዩ። ብ12 67 33፣ እታ ሓንቲ ተታሒዛ ስለ ዘላ ብ12 67 33 ኢኹም ትድውሉ። ክንቅበለኩም ብኽብሪ ድማ ኣብ መስመር ኣለና። ፋየር እውን ብተመዓዳዊ መስምዒ ገይሩ ይከታተለና ስለ ዘሎ ሕቶታትኩም ሰሚዑ መልሲ ክህብ ተዳልዩ ዘሎ። ዝኾነ ሕቶ ኣቕርቡ ወይ ተወሳኺ ሓሳባት ሃቡ፣ ክንቅበለኩም ኢና። 12 67 33 እዩ ቁጽርታት ስልክታትና። ሰማዒ ኣቲና ኣሎ መስመር። ሃሎ። ሄሎ፣ ሄሎ። መን ክብል? ኣነ ባርያ ካብ ዓዲ ጓዕዳድ ዝበሃል። ዓዲ ጓዕዳድ። ሕጂ እንታይ ክብል መስሊካ፣ እዚ ጅግና እዚ ሓሊፍና እንዲ ንኹላትና። እዋ። ብዙሕ ትምህርቲ ኣቕሲሙ፣ ብዙሕ የዕልሉሉ ኣለዉ፣ ይነግሩሉ ኣለዉ። ብጣዕሚ ዘሕዝን እዩ። ምክንያቱ ብዝኾነ ግን ከምኡ ከምዚ ክዛረብ ጸንሐ በረኸት ዝመስልሓኻ። እዋ። ከምኡ ብህይወቶም ከለዉ ገለ ነገር ክፈጥርዎ ዝኽእሉ ከለዉ፣ ዋላ ንህዝቢ ከማን ንኸተላልይዎ ሲ ንምንታይ ከምኡ ዘይግበር? ኣሕና ንኣሽቱ ኢና፣ ህፃውንቲ ኢና። እዋ። ሕጂ ኢና ኣርኪብና ሎም ዕላል ኢና ሰማን ኣብ ራድዮ ቃስ ካልኣካ። ከለዉ ብህይወቶም ሲ ክግለጽ ነይርዎ ማለት እዩ። ብህይወቶም ሲ ታሪኾም ዘይግለጽ፣ ዘይግለጽ እንታይ ሓቂ እዩ። ኣብ ናቕፋ እታ ሽሙ ክትወጽእ ነይርዋ ብዙሕ ነገር። እዋ። ዝበሃል ዘሎ ኩሉ ስእልታት ዋላ እዞም ዓጋመ ዝሰርቁና ዘለዉ ከማንሲ፣ ቅሳነት ዝኸልኣካ እዩ። ብሓፈሻ ኸ ከም ኣብቲ ምህዞ ናይ ሚካኤል እንዳኣተኻ ብፍሉይ እንታይ ነገር ይምስጠካ? ኩሉ፣ ኩሉ፣ ዋላ ሓንቲ በየን ጀሚርካ በየን ትውድእ ከማን ፍጹም ክትሕዞ ኣይትኽእልን ኢኻ በቃ። ብሙሉኡ፣ ብሙሉኡ ናቱ፣ ብሙሉኡ ዘዕግብ እዩ። ግን ክህሉ ነይርዎ። ብዝኾነ መሊእዋ ኢልዎ ስታይና። እዋ። ናይ ብሓቂ መሊኡ። ናይ ብሓቂ መሊኡ። ናይ ብሓቂ። ስምካ ክትበኒ መን ክብል? ከምኡ ዘለዉ ኩሎም ፈቲሽኩም እዋ። ሓደራኹም፣ ሓደራኹም። እዚ ስነት ነገር እዩ። ኣብ መጽሓፍ እዩ፣ ዋላ ብፊልም ዝረአ እዩ ከማን። እዋ። ኣብ ፊልም ከማን ዝቕረጽ። እዋ። ዝኾነ ኣጆኹም ሓግዙና፣ ካብ ንስኹም ከምኡታት ዘለዉ ፈንቂልኩም፣ ፈንቂልኩም ኣላሊና። ኣጆኹም፣ ኣጆኹም። መን ክብል ስምካ? የቐንየልና። ክብረኣብ ተስፋይ ካብ ዓዲ ጓዕዳድ። ክብረኣብ ተስፋይ፣ ልዑል ክብሪ ኣለና ኣብ ልዕሌኻ፣ የቐንየልና። በርሃውታን ጸዳልን መውዓል ከሰብ ወገን ድሪ። ክቡራትን ክቡራን ሰማዕትና፣ እቲ መስመር ተጠቐምሉ፣ እቲ ዕድላት መታን ክንበኩም ናብ ኣጋይሽ ጥራይ ስለ ንሰግር ዘለና፣ 12 67 33 ዝኾነ ተወሳኺ ሓሳባት ወይ ሕቶታት ከተቕርቡ ትኽእሉ ኢኹም። ዝምለስ ሕቶታት እውን ፋየር ሰምዓና ስለ ዘሎ ክምልሰልኩም እዩ። ተጠቐምሉ ዕድል 12 67 33። ህዝባዊ ግንባር፣ ህዝባዊ ግንባር ንስለ ሓፋሽ ነብሱ ዝግብር። እናወፀ ዝቐመጠ ምልሶ ዘይሓለመ ኣብ ዕምቆት መስዋእቱ ምማር ዝፈለም። ሃሎ፣ መን ክብል? ሃሎ። ይመስልያ? እወ፣ መን ክብል? ኣነ ተስፋጋብር ኣርዓዶም ይበሃል፣ ኮማንዶ ይበሃል። ተስፋጋብር ኣርዓዶም ኮማንዶ ካበይ? ኣነ ካብ ኣስመራ እየ። ሕራይ፣ ተስፌ፣ ቀጽል። ምኽንያቱ ኣነ ምስክረይ ድህብ ሚኬለ ኣብ 1979 ክሳብ 80 ዝነበረሉ እዋናት፣ እወ። ምኽንያቱ እቲ ውድብ እናዓበየ ኣብ ዝኸደሉ ዝነበረ እዋን ንዓዲ ጥልያን መጺኡ ነይሩ። ስለዚ ኣብታ እዋን እቲ ኣነ ተወጊኤ ስለ ዝነበርኩ ኣብ ዓዲ ጥልያን፣ እታ መጀመርያ እታ ናይ ሰንደል፣ እታ ናይ ኮንጎ እወ። ዝነበረትሉ እዋን ኣብ ሓሙሽተ መዓልቲ ኣጽኒዑ፣ ሰሪሑ፣ መፈተኒ ንመጀመርያ ግዜ ኮንጎ ሰሪሑ ዝሃበና ንሕና ኢና ማለት እዩ። ዝገርም እዩ። እወ። ኣነ ናይ ሚኬለ ፍሉይ ዝገብሮ ንብረት ውድብ፣ ገንዘብ ውድብ፣ ዝኾነ ይኹን ነገራት ዋላ ናይ ኣውቶቡስ ከፊልዋ ትኬት ብኣጋ እዩ ዝሕዛ። እወ። ኣዝዩ ጥንቁቕ። ንብረት ውድብ ኣብ ዝኾነ ነገር ኣብ ንንቀሳቐሰሉ ዝነበርና እዋናት ትኬት ናይ ቅርሺ ትኹን ሒዝዋ ይኸይድ። ምኽንያቱ ንብረት ውድብ ኣብ ዝኾነ ነገር ክትጠፍእ የብላን ዝብል ኣምር ነይርዎ። እወ። ካልእ ኣብኡ ኣብ ዝገዝኣሉ ዝነበረ ንብረታት እውን ሓደ ሓደ ነገራት የጋጥሞ ነይሩ። ምኽንያቱ ዋጋታት ጽቡቕ ተሰማሚዑ ይኸይድ እሞ ገለ ነገራት ምድንጋራት ዝፍጠረሉ፣ ኣብ መወዳእታ ግን ብንብረት ውድብ ክጻወት ስለ ዘይክእል ኣነ ኣይገዝኦን እየ እዚ ንብረት እዚ ኢሉ ንኣብነት ካብ ሚላኖ ንሮማ ዝኸደሉ እዋን ነቶም ኣብኣ ዝነበርና ተጋደልቲ ረኺቡ ኣነ ብኸምዝን ከምዝን ምኽንያት ነዚ ንብረት እዚ ብኸምዚ ተሰማሚዐሉ ክገዝኦ ስለ ዘይከኣልኩ ይኸይድ ኣለኹ። ናብቲ ዝሰደደና ኣካል ይኸይድ ኣለኹ ክትፈልጡ፣ ብኻልእ ኣይኮንኩን ዝኸይድ ዘለኹ ኢሉና። ብኡ መሰረት እቲ እምነት ናይዚ ሰብዚ ቀሊል ኣይነበረን። ካልእ ምስኡ ኣብ ዝኸደሉ ዝነበርና እዋናት እውን ዝኾነ ዝረኣያ ነገር እዚኣ ንታንከኛታትና ሓጋዚት እያ። ምኽንያቱ ንታንኪ ቸርቾ ክትጠዊ ከለኻ፣ ጓንቲ ኣገዳሲ ስለ ዝኾነ ዘዝረኣዮ ንውድብ፣ ንውድብ እንዳበለ ዝእክበሉ ዝነበረ እዋን እዩ። እዋ። ኣነ ሕጂ ዋላ ንክገልጾ ከማን ሚካኤል እቲ ናይ ግንባሩ ምዕጣር፣ እቲ ፍሽኽታ ናይ ኣስናኑ ፍሉይ ነገር ክረኣየኒ ከሎ፣ ተሰዊኡ ክበሃል ከሎ ከማን ክዛረብ ከማን ኣይክእልን እየ ብዛዕባ ሚካኤለ። እዋ። ምኽንያቱ ኣዝዩ ዋላ እቲ ኣብ ውሽጢ ሜዳ ዝምህዞ ዝነበረ ነገራት፣ ዋላ ኣብ ደጎሊ ዘጋጥሞ ዝነበረ፣ ታንክታት ኣብ ምውጻእ ዝነበረ ዘጋጥሞ ዝነበረ፣ ካብቲ ዘዕልለኒ ዝነበረ እቲ ቀሊል ኣይነበረን። እዋ። ምኽንያቱ እዚ ሰብ እዚ ከይጠፍኣኩም ተጠንቀቑሉ ዝበሃለሉ እዋን እውን ነይሩ። እዋ። ምኽንያቱ ኣዝዩ ዝረኣዮ ነገር ብልሒ ካርታ ብካርታ ተመሪሑ፣ ምልእቲ ዓዲ ጥልያን ብካርታ ተመሪሑ ዘይሩ ባዕሉ እታ ተድልዮ ንብረት ገዚኡ ዝመጽእ ዝነበረ ሰብ እዩ። እምነት ኣብ ልዕሊ ኩሉ ግን ኣነ ናይ ሚካኤለ ብካልእ ኩሉ እቲ መሃዝነቱ ከምዚ ክገልጽዎ ዝጸንሑ ብጾቱ መሳርሕቱ እዋ። ገሊጾሞ እዮም። ብዝኾነ ግን ኣብታ ሓጻር ግዜ ብሓንሳብ ዝነበርናላ እዋን ኩሉ ነገራት ክሪኦ ከለኹ ኣዝዩ፣ ኣዝዩ፣ ኣዝዩ በሊሕ ክጠፍኣና ዘይግብኦ ሰብ ጠፊኡና እዩ። ምኽንያቱ ኣብ 55 ዕድሚኡ ኣብቲ ከበርክተሉ ዝግብኦ ዝያዳ ምስ ናጽነት ሚካኤል ከምዚ ክገብር፣ ከምዚ ክገብር እዩ እንዳበልናዮ እዋን እዩ ጠፊኡና ዘሎ። ስለዚ ካልኦት እሱ ዝኮስኮሶም ሰባት ክህልዉ ስለ ዝኽእሉ፣ ናቱ ኣሰር እውን ክህልዉና ስለ ዝኽእሉ፣ ሕጂ እዞም ንሪኦም ዘለና መሃዝነት ወይ ነቲ ናይ ሚካኤል ስርሓት እንዳነጻጸርካ ንካልኦት ትምህርቲ ክኸውን ስለ ዝኽእል፣ እዋ። እዚ ተሓሲቡሉ እንተተሰርሓሉ ዝሓሸ ኮይኑ ይስምዓኒ። ጽቡቕ፣ ተስፋ ጋብር ኮማንዶ። ኣብ መወዳእታ እሞ ብሕጽር ዝበለ ንሚካኤለ እናዘከርካን ንወለዶ ሎሚ እውን ኣብ ግምት እናእተኻን፣ እንታይ መልእኽቲ ተመሓላልፍ? ኣነ እንታይ መሲልካ፣ ዋላ ሕጂ እውን ኤርትራዊ በሊሕ እዩ። ናይ ብሓቂ በሊሕ እዩ። ዋላ ትማሊ ትማሊ እዚ ብልሒ ናይ ኤርትራውያን፣ ኤርትራዊ ኣነ ኣብ ኩሉ ቦታታት ርኢናዮም ኢና። ብዝኾነ ይኹን መንገዲ ጥራሕ እስኻ ክትገብሮ ዝግብኣካ ነገራት ክገብር እየ ዝበለ ሰብ ክገብር ከም ዝኽእል ካብ ሚካኤለ ጥራሕ ኢኻ ትመሃር። ናይ ብሓቂ፣ እወ። እወ። ልዑል ክብሪ ዝኾነ ግን ኩሉ ነገር እቲ ገጹ ምዕጣሩን ገለ መሊኡን ኩሉ ስለ ዝረኣየኒ ዘሎ ኣነ እቲ ወላ እቲ ክዛረቦ ዝኽእል ዝነበርኩ ዘረባታት እውን እቲ ኣብ ውሽጠይ ዝነበረ ስምዒታት እውን ክቆጻጸሮ ስለ ዘይክእል እቲ ክበሃል ኣለዎ ዝበልኮ እውን በብደረጅኡ ክሕዞ ኣይከኣልኩን ኣለኹ እምበር ሚካኤል ኣብታ ሓጻር ዝነበርናላ እዋንሲ ወዲ ቁባት ኢልና ኢና ውጺናሉ ሳጓ። እዋ። ብወዲ ቁባት ኢና ንጽውዖ ነርና ከማን ኣብ ሚላኖ ከለና ማለት እዩ። ናይ ብሓቂ ተስፋ ጋብር ኮማንዶ ካብ ከተማ ኣስመራ ልዑል ክብሪ ዘለና ኣብ ልዕሌኻ የቐንየልና። ኣሜን፣ ኣሜን። በቃ። የቐንየ። ቻው። ቻው። ኣራይ፣ ኣራይ። እናወፀ ዝቐመጠ ምልሶ ዘይሓለነ ኣብ ዕምቆት መስዋእቱ ምማር ዝኸኣለ እባ ባንዴራ ክባርያም ብደሙ ዝቐለም ዝተዘርገ እደያት ብሱር ደሙ ዝዛዝም። ክቡራትን ክቡራንን ሰማዕትና፣ ምስ መደብ ጉዳያት ኣብ ንማ ትሕዝቶና ኢኹም ትከታተሉ ዘለኹም። ብተኸታታሊ ድማ ንኣቦ መሃዝነትን ተበላሓትነትን ስዉእ ኮሎኔል ሚካኤል ፍስሐ ኣብ ቅድሚ ናጽነትን ድሕሪ ናጽነትን ዝነበረ ምህዞታቱን ፍሉይ ኣበርክቶኡን ብዝምልከት ምስ መቓልስቱን ፈለጥቱን ከምኡ ድማ ምስ ሰማዕትን ንገብሮ ዘለና ተኸታታሊ ዕላል ኢና ናባኹም ነብል ዘለና። እቶም ብሓፈሻ ንስዉእ ሚካኤል ፍስሐ ዘይትፈልጥዎ፣ ድሕረ ባይትኡ እንታይ እዩ ዝመስል ስዉእ ኮሎኔል ሚካኤል ፍስሐ ትብሉ ዘለኹም ሰማዕትና፣ ጽሙቕ ብዝበለ ካብ ግዜ ምስላፉ ዝነበረ በብግዚኡ ዝሰርሓሎም ስራሓትን ተርኡን ክጠቕሰልኩም። ስዉእ ኮሎኔል ሚካኤል ፍስሐ ንሜዳ ካብ ዝስለፍ ክሳብ ዕለተ መስዋእቱ ከም ሞያውን ሓላፍን ኮይኑ ኣብ ዝተፈላለዩ ስራሓትን ጽፍሕታትን ዝሰርሐ ተጋዳላይ ህዝባዊ ግንባር እዩ። በዚ መሰረት ከኣ ካብ 1976 ክሳብ 84 ከም ሓላፊ ክፍሊ መጓዓዝያ፣ ካብ 1984 ክሳብ 87 ከም ሓላፊ ኮሚሽን ቁጠባ፣ ካብ 1987 ክሳብ 95 እንደገና ከም ሓላፊ ክፍሊ መጓዓዝያ፣ ካብ 1995 ክሳብ ዕለተ መስዋእቱ 2002 ድማ ከም ሓላፊ ምውጣን ቴክኒካዊ ስራሓት ህግደፍ ኮይኑ ሰሪሑን ኣስሪሑን። ስዉእ ኮሎኔል ሚካኤል ፍስሐ ብሃንደበታዊ ሕማም እዩ ብዕለት 13 ነሓሰ 2002 ኣብ መበል 55 ዕድሚኡ ብመስዋእቲ ሓሊፉ። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር፣ ብግብሪ ዝልለ ብስሙ ዝነብር። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር፣ ንስለ ሓፋሽ ነብሱ ዝምነ። ኣንታ ምድረ ማያዊ ፈንቃሊ ኩሉ ባሕሪ፣ ሕግታት ተፈጥሮ ክፋሉ ዝዕሪ፣ ብዘይ በትሪ ሙሴ ዝቐረነ ባሕሪ፣ ክልተ ሞት ስዒሩ ዘገምጀዎ ዕምሪ፣ ብዘይ በትሪ ሙሴ ዝቐረነ ባሕሪ፣ ክልተ ሞት ስዒሩ ዘገምጀዎ ዕምሪ። ላሊላ ሊላ፣ ላሊላ ሊላ ሊላ፣ ላሊላ ሊላ፣ ላሊላ ሊላ። ህዝባዊ ግንባር፣ ህዝባዊ ግንባር፣ ህዝባዊ ግንባር፣ ብግብሪ ዝልለ ብስሙ ዝነብር። ክቡራትን ክቡራንን ሰማዕትና ተመሊስናኩም ኣሎና። ሕጂ ድማ ብተኸታታሊ ሓበሬትኡ ኣብ ስዉእ ኮሎኔል ሚካኤል ፍስሃየ ኣተኲሩ ዝበና ዘሎ ሜጀር ገረመስቀል ገብረገርግሽ ፋየር ኣብ መስመር ተመሊስና ኣሎ። ሄሎ ፋየር። ሄሎ፣ ሄሎ። ከመይ ቀኒኻ ፋየር ብወገንካ? ወርቂ፣ ወርቂ። ጽቡቕ። እሞ ካብዚ ክበሃል ዝጸንሐ ናይ ሰማዕቲ ሰሚዕካዮ ኣለኻ። ደራዒ ሓበሬታ እዩ ጸኒሑ፣ ሕቶታት ኣይጸንሐን። ኣብ ናይ ዝሓለፈ ግን ክትምልሶ ትደሊ ካብ ሰማዕቲ ዝመጸ ነይሩ ሕቶታት፣ ኣብኡ ኣተኲርካ መበገሲ ክትበና እሞ ከም መጠቕለሊ ሓሳባት እውን ክትበና፣ ሰማዕቲ ክኣትዉ ተደልዮም ግን ኣብ መስመር እውን ክኣትዉ ክእሉ እዮም እንዳተዛረብካ ከለኻ። ቀጽል ፋየር። ሕራይ ጽቡቕ። ብዛዕባ ሓቲቶሞ ዝነበሩ ዝሃብዎ ርእይቶ ብምርዳእ ብምዝካር ኣብቲ ናይ ቀዳማይ መዓልቲ፣ እወ። ብዛዕባ ስዉእ መሓሪ ገሪኪኤል፣ ናይ ተንቀሳቓሲት ፖርኖ፣ ብዛዕባ 130ን ጥዕና ማኬን ንጥንቃቐኤንን ንኣተሓሕዘአንን ዝብላ እየን ነይረን ሰለስተ ነጥቢ። እወ። ኣብዚአን ኣመልኪተ ክዛረበካ እንተኾይነ ወይ መረዳእታ ክህብ እንተኾይነ፣ ብዛዕባ ስዉእ መሓሪ ገረኪኤል መርሓኖ፣ ክኢላ ተመክሮኣዊ ናይ ቦጣት ምንባሩ፣ ምስ ስዉእ ሚካኤለ፣ ምስ ስዉእ ክኢላ ቶሪተረ ግደ ዘራጼን ዝነበሮም ዝምድና ዕርክነት ኣመልኪተ ናብቲ መእተዊ መጀመርያ ገሊጸዮም ነይረ። ሕጂ እውን ዝነበሮም ኣበርክቶ ናብ ሰውራ ዝለዓለ ምንባሩ ዘኪረ፣ ንስዉእ መሓሪ ገረኪኤል ብኣካል እኳ እንተዘይተራኸብና፣ ናብ ዓገት ጋራጅ ኣብ ንጡፍ ስራሕ ቦጥ እንከሎ ከም ዝተሰውአ ታሪኽ ይነግረና። መሓሪ ገረኪኤል ሓያል፣ ከምቲ ዝበሎ ዝሓተተላ ኣብቲ ቅድም ኣቢሉ፣ ኣዕሩኽ ስለ ዝነበሩ፣ ጽልዋኦም ሓደ ስለ ዝነበረ እቲ ሓታቲ ሓቲቱ ሓቂ እዩ። ምስ ሚካኤለ ማለት እዩ። እንተኾነ ግን ሰውራ ስለ ዘይፍንፍን፣ ሰውራ ስለ ዘይገድፍ፣ መሓሪ ገረኪኤል ኣብ ዓገት ዳርጋ ቅድም ኢሉ ስለ ዝተሰውአ፣ ናቱ ዝወለዶ ውላዱ ዲናም ዝበሃል እውን ክኢላ ናይ ደርሻተለ ኮይኑ ኣብ ናይ ምድላው ቦጥ ዝነበርናሉ ኣብ ኤርፎርስ ወሪሱ ምሳና ዝሰርሕ ከም ዝነበረ ክዝክር ይኽእል። ናይ መሓሪ ገረኪኤል ልክዕ ከምቲ ናይ ሚካኤለ ባህሪ ዝነበሮ እኳ ደኣ ይኹን እምበር፣ ኣብ ንጡፍ ስራሕ ቦጥ እናሰርሐ እዩ ኣብ ዓገት ተሰዊኡ። እዚኣ ናይ መሓሪ ገረኪኤል እያ። ኣብቲ መእተዊ እውን ተንኪፈዮ ነይረ። እወ። ከምኡ እውን ግደ ዘራጼን ተንኪፈሉ ነይረ ከም ክኢላ ቶርነ። እታ ካልኣይቲ ሕቶ ብዛዕባ ፎርኖ፣ ብዛዕባ ፎርኖ ተንቀሳቓሲ ተሰሪሑ ነይሩ ይብል ነይሩ እሞ፣ ኣነ ምናልባት ኣብታ ናይ ሽዳ ኮንጎን ኣብታ ናይ ጥሕናን ተረዲኣት ነይራ እታ ሕቶ። እወ። ፎርኖ ምስራሕ ኣብ ሰውራ እቲ ዝቐለለ እዩ፣ ዝቐለለ፣ ዝቐለለ፣ ዝቐለለ ምንባሩ ዘኪረ፣ ብዙሓት ከም ዝሰርሖ ብምዝካር፣ ካብ ሚካኤለ ኣቲኻ ድሕሪ ክዛረብ ኮንካ፣ ከም ዝገልጽዎ ዝጸንሑ፣ ዘይተተንከፈን ዘይተሰርሐን፣ ኣብነት ናይ በዓል ፋርማሲ ኣብ ዓራርብ ዝነበረ እንተሪኢኻ፣ መዓስ ኣብ ሜዳ በቂላ፣ ደይ ብክኢላታት ናይ ዶኳትር፣ ብክኢላታት ሰብ ሞያ ዝተሃንደሰት ምሉእ ሰውራና ድማ መድሃኒት ተገልግል ዝነበረት ኣብ ዓራርብ ክጥቀስ ይከኣል እዩ። ስለዚ ኣብ ሰውራ ዘይተገብረን ዘይተሰርሐን የለን። ንኹሉ ንኹሉ እንኳዕ ኣርከብኩሉ ዝብል ናይ ወዲ ገብሩ ደርፊ ድሕሪ ዘኪርካ፣ ኣብቲ ገድልን ገደልን ዘይተፈጸመን ዘይተገብረን ኣብ ሰውራ ክሳብ ዘይሃለወ፣ ሚካኤል ፍስሃየ ድማ ከምዚ ዝገልጽዎ ጸንሑ መሊቑና እንድዩ፣ ነዚ ሃገር መሊቑና እንድዩ፣ ዘይተገብረ የለን። ብዛዕባ እታ ናይ 130 ኣርእስቲ ግን፣ ወላ ትማሊ እዛ ናይ ወያነ ዘሎ ኣብ ሽረ፣ ናይ 130 ከይዱ እዩ ንሽረ ድቡቕ ድቡቕ ኣቢሉ ኣውጺእዎ። እተን ማኪና ከም ሲንግል ሞተረ፣ ከም ሲንግል ትራስ ንጽል እየን፣ ዳብል ትራስ ኣይኮናን። እተን ማርሴዲስ ንዐን ኣብአን ዝተሰርሐ እቲ ናይ 130 ብዓይኒ ወተሃደራዊ ርኢኻ እተን ማኪናት እየን ሓደስትን ናይ ብሓቂ ኣብ ውሕሉል ቦታ ክቕምጣ ከም ዘለዋን ካብ ወተሃደራውያን ማኪና ፈሊኻ ስለ ዘይርኣ፣ እታ ዝበላ ርእይቶ ኣጸቢቐ ክውስኸላ ደስ ይብለኒ በዚ ኣጋጣሚ። እዘን እየን ነይረን እተን ሕቶ ሓቲተን ነይረን። ጽቡቕ። ከም ዝመስል። ጽቡቕ። ብሓጺርን ገላጽን ኣብሪህካየን። ኣብ ዝሓለፈ ሰሙናት ንዝነበራ ናይ ፎርኖ ስርሓት ኣብ ሜዳ፣ ኣበርክቶ ናይ ሚካኤል ፍስሃየን እተን ካልእ ምስኣ ዝኸዳ ነጥብታትን ኣብሪህካየን ኣለኻ ብሓጺርን ገላጽን። እሞ ኣብዚ ናይ ሎሚ ትሕዝቶና ክትውስኾ ትደሊ ተወሳኺ ሓሳባት ኣብ ርእሲ ሰማዕቲ ክብልዎ ዝጸንሑን ናትካ እውን ሓዊስካ ኣብ ሚካኤል ፍስሃየ ኣተኲርካ ትብሎ ክንሰምዕ እሞ፣ ኣብ መቐጸልቱ ከኣ ከም ሎም ስለ ንራኸብ፣ ፋየር። ፈንጂ ጽቡቕ ገይሩ ክገልጾ ጸኒሑ እዩ። ከምዚ ኣነ ዝፈልጦ ንሚካኤለ ኩሉ ይፈልጦ እዩ። ቀዲሽ እውን ጽቡቕ ገይራ ገሊጻታ እያ። ናይ ሚካኤለ ሓደ መወከሲ ፕሮፎርማ ምዃኑን ምንባሩን ኣብቲ መእተዊ ገሊጸልካ ነይረ። እቲ ሕጂ ግን እዞም ዋርሳይ ኩሉ ክርድእዎ እሞ፣ ኤርትራ ናበይ የብልዋ፣ ናበይ የማእዝንዋ፣ ሓላፍነት ክስከሙ ከም ዘለዎም፣ ሕድሪ ክዕቅቡ ከም ዘለዎም ጥራሕ እየ ከላቦ ዝኽእል። ናይ ሚካኤለ ሃገር እየ ኢለካ እየ። ዓለም እውን ከይብለካ ዓለም ከዓ ኣለዎ፣ ዋና ናይቲ ዓለም ከዓ ኣለዎ፣ ቦታ ኣለዎ። ሃገር ግን ሃገር እዩ ሚካኤለ ክብለካ ደስ። ጽቡቕ። ሜጀር ገብረ መስቀል ገብረ ገርግሽ ፋየር ብስም ኩሎም ሰማዕትና ደጊምና ነመስግን። ክቡራትን ክቡራን ሰማዕትና ንፋየር ከየፋነናዮ ዝኾነ ተወሳኺ ሓሳባት ኣብዘን 5 ደቂቕ ኣለዋና ክትሓትዎ ዝደልዩ 126733 ደዊልኩም ክትኣትዉ ትኽእሉ ኢኹም። ብሓፈሻ ሚካኤል ፍስሃ ዘተኮረ ሓሳባት ከተውሕዙ ምስ ትደልዩ 126733። ፋየር፣ ሕራይ። ብኣጠቓላሊ ኣብቲ ናይ ጉዕዞ ሓርነታዊ ቃልስና ዝነበረ ኣብ ምረት ናይቲ ቃልሲ ሞያውያንና ብሓፈሻ ዝፃወትዎ ዝነበሩ ተራን ናይ ሚካኤል ፍስሃ ድማ ብፍሉይ ስለ ነዕልል ዘለና ኣብኡ እንተኣተኻ ብፍሉይ እንታይ ትጠቕሰልና? ናይ ሚካኤለ እንታይ እሞ ክብለካ እየ? ሚካኤለ ሲ እታ ኤርትራ ሲ እታ ኤርትራስ ዳርጋ ከይመጽኣት ከላ ኣብ ሜዳ ኤርትራስ ዳርጋ ስኢልዋ እዩ በቲ መሃዝነቱ። ከምቲ ደግመልካ ኣለኹ፣ ንደቁን ነቡኡን ንሰበይቱን ከሓቆፈ ባባ የዕርፍ ታሪካ ባ ገለ ክብልዎ ከለዉ ኣነ ሜድ ኢን ኤርትራ ከይሰራሕኩ ናይዞም ስንኩላን ብጾትና መንቀሳቐሲ ከይሰራሕኩ ኣየዕርፍን እየ ትብል ቃልስ ኣኻይት ኮይና ትስምዓኒ። ምስቲ ኩሉ ክገልጽዎ ዝጸንሑ ብጾት ብምዝማድ ናይ ሚካኤለ መለክዒ የብሉን፣ መዐቀኒ የብሉን። ብዝኾነ ግን ወረስቱ ይግበረና፣ እዞም ተወሊዶም ዘለዉ ድማ የውርሶም፣ ሕድሩ ድማ ኣይግደፈና ክብለካ በዚ ኣጋጣሚ ዮናስ። ጽቡቕ ፋየር። ሰብ ሰማዒ ኣቲና ኣሎ። ሃሎ። ተቖሪጻቶላ። ክቡራትና ብ126733 ተሰማዕኩ። ደውሉ፣ ኣብ መስመር ኣለና። ክቡራትን ክቡራን ሰማዕትና፣ ኣቐዲሙ እውን ሰማዒና እዞም ከምዚኦም ዓይነት ጀጋኑና ከለዉ ክዛረቡ ነይርዎም፣ ታሪኾም ንወለዶ ሎሚ ከትርፉ ነይርዎም ኢሉ ዝሓተተ ነይሩ። ሚካኤል ፍስሃየ ግን ኣብ ግዜኡ ክሰርሕ እምበር ንኢንተርቪው ወይ ንቃለ መጠይቕ ዝኸውን ዕድል ዝህብ ተጋዳላይ ህዝባዊ ግንባር ኣይነበረን። ኣብ ስራሕ ጥራሕ እዩ ኩለንተንኡ ነይሩ። ብተወሳኺ ሓበሬታ ንምሃብ ኣብ መስመር እውን ይኣትወና ኣሎ። ሃሎ፣ ሃሎ፣ ሃሎ። ሄሎ። መን ክብል? ሄሎ። ሃሎ። ኣነ በሃል ካብ ጎዳይፍ እየ። ሕራይ፣ ቀጽል። ሓንቲ እንታይ ክምልእ ደልየ መስለካ? ብርሃነ፣ ሕራይ። እወ፣ ኣብዛ ናይ እዘን ክልተ ታንኪ ናይ ዓዲ ሰላዕ ዳዕሮ፣ ሕጂ እውን ዓዲ ጎምበሎ ክትበሃል ዝጸንሐት። እወ። እታ ቀዳመይቲ ኮማንደር፣ እታ ናይ ዓዲ ኣምዘማት፣ ተካትዕ ዘይነበራ፣ ዝነበረ ጉድለት ነይርዋ ተማሊኣ፣ ተበጊሳ ስጋብ እታ ሓጽቢ ተኸይላ ዝሕዛ፣ እወ። ብዘይ ሓደ ምኽንያት ዝኸደት እያ። ልክዕ። ምኽንያቱ ኣነ ሓደ ካብታ እዋን ሽሞም ክጠቕሶም ኣይፈልጥን እየ፣ ኣይነገርክዎምን። ጉድለት ነይርዋ ኣማሊኤ፣ ኣተሲኤ ምስ ካልኣየ ተወሰነ ቦታ ተጓዒዛ እዮም ተቐቢሎምና። እወ። ኣነ ባዕለይ ብርሃነ ዕቑባዝጊ በዓል ዓዲ ኣደም ዘማት እየ። እወ። ስለዚ እሳ ሓንቲ ኮይና፣ ሕጂ ዓዲ ጎምበሎ ክብል ጸኒሑ፣ እታ ሰላዕ ዳዕሮ ዝነበረት ከም ዘካትዐት፣ ኣብ ገለ መግለጺ እውን ወልደርፊኤል ከይዱ ከም ተዛራበ ገለ እዚ ይገልጽ። እወ። እዚኣ ብቐዳምነት ኣብታ ሰልሚ ምስ ተታሕዘት ዝተገብረ ስራሕ እምበር፣ እወ። ካብቲ ዝነበረቶ ተጋድሎ ሓርነት ኤርትራ ኣይፈልጥዋ። ሽዑ እውን ክትብገስ ከላ ሓደ እንከን ዘይነበራ እያ ነይራ። ጽቡቕ፣ ዝመጸ ኣብቲ ሰልሚ ምስ ኣተወ ጥራይ እዩ። እወ፣ ፈንጂ እውን ኣብሪህዋ ጸኒሑ እሳ። እቲ ሽምግልና ሕጂ እውን ተጋጊዩ ዝገልጾ ነይሩ። እወ። ዓዲ ቀይሕ ኣይኮነትን፣ ኣብ ሰላዕ ዳዕሮ እዮም ሽማግለታት። ጽቡቕ። ከም ኣብነት ብሓፈሻ ኸ ሓዉ ዓዲ ሽብራን ነይሮም። ብርሃነ፣ ብሓፈሻ ኣብቲ ናይ ሚካኤል እታ መጓዓዝያ። ኣብቲ ናይ ሚካኤል ኣተኪርካ እንታይ ትብለና? ሄሎ። ኣብቲ ናይ ሚካኤል ኣተኪርካ እንታይ ትብለና ብሓፈሻ? ኣነ ሚካኤል ፍስሃየ እዚኣ ኣብኡ ነይሩ፣ ኣነ እውን ረኺበዮ። ሚካኤል ፍስሃየ ገና ኣብ ስራሕ ዓለም ከሎ፣ እዚ ከይወፀ ከሎ ይፈልጦ፣ ዋላ ብርሃነ ሓዉ ሓደ ባህሪ ዝነበሮም ኣሕዋት እዮም። እወ። ዝያዳ ካብ ብርሃነ ብልጫ ነይርዎ፣ ዕድመ ኣብቲ ውድብ ህዝባዊ ግንባር ከዓ ስለ ዝተጓዓዘ ሚካኤል እቲ ዘይኮይኑ፣ ብርሃነ እውን ተመሳሳሊ ዓቕሚ ዝነበሮ ሓዉ ነይርዎ እዩ ዝገጀረ። ኣነ ምስኡ እሰርሕ ነይረ፣ ኣብቲ ሙደት ንተሓጋገዝ ነርና። ሓይለ ሚካኤል ተኽለ በዓል ጎዳይፍ ምስኡ ኣብ ሓደ ትካል ነርና ኢና። እወ። ስለዚ ኣብቲ ኣሰያይማ እቲ ምስ ኣተሓሂባ ኮማንደር ዝብል ኣዘራርባ ኣሎ እሞኒ። ጽቡቕ፣ እሳ በሪሃ ኣላ ደሓን። ኣብሪሃ ኣለኻ። ፈንጂ እውን ኣብሪህዋ ኣሎ። ኣዚና ኢና ነመስግነካ ብርሃነ ካብ ከተማ ኣስመራ። ክቡራትን ክቡራን ሰማዕትና፣ እሞ ግዜና እውን ናብ ምኻዱ ስለ ዝኾነ፣ ንሎሚ ኣብ ስዉእ ኮሎኔል ሚካኤል ፍስሃየ ኣተኲርና ብተኸታታሊ ናይ ናባኹም ናይ ነብሎ ዘለና ትሕዝቶ ናብ ምዝዛሙ እዩ። ኣብ መስመር ግን ሓደ ናይ መወዳእታ ቅበል ዝኣተወ ኣሎ። ሃሎ። ሃሎ። መን ክብል? ወዲ ብጭር፣ ወዲ ብጭር። ወዲ ብጭር ካበይ ኢኻ? ወዲ ብጭር ካበይ? ሚካኤል፣ ሃሎ። ወዲ ብጭር ካበይ ትድውል ኣለኻ? ካብ ደቀምሓረ፣ ካብ ደቀምሓረ። ደቀምሓረ። ዘለኹ። ጽቡቕ፣ ኣብ ስዉእ ሚካኤል ፍስሃ ኣተኲርካ እንታይ ትብለና? የዕብየኒ ኩሉ እዩ ሚካኤለ፣ ኩሉ ክብለካ ከለኹ ኣብ ቴክኒክ ብሱል። እዋ። ሓሊፉ እቲ ዝሓለፈ ኩሉ ተንቲኖሞ እንዲዮም። ግን ሓንቲ እንታይ ጥልያን በጺሑ ዝመጸሉ እዋን ኣብ 80ታት እዋ። ኣቢሉ ዝዕለል ዕላል ኣሎ። እቲ ዕላል እንታይ እንተልካ፣ ቴኒስ ኣብ ጥልያንሲ ንኣፍሪቃ ዝሰርሕወን መካይን ከርእዩና ኢሎም ኣብ ሓደ እዛ ስፔር ፓርት ምስ ኣተና፣ እዋ። ኣብዛ ምቻ ናተን እዚ ደኣ እሞ ኣፍሪቃሲ ዓቐበት ቁልቁለት እዩ። እዚ ኸምቻ እዚ ግን ብዙሕ ዓቐበት ቁልቁለት ተሰኪመን ገለ ዝኹንታት ክኸዳ ስለ ዘይክእላ ረቒቑ ኸምቻኹም ኢልዎም ንዓ ጥልያን ነታ ካምፓኒ። እዋ። ካበይ ዝመጸ ሰብኣይ እዩ ዝኸምኡ ዝብለና? ካብ ኣፍሪቃ ዝመጸ ኢሎም ሚካኤለ ማኪና ዝሸለሙ እዋናት ነይሩ። እታ ኩባንያ ዝሰደደተን መካይን ናብ ደገ ኸኣ ንኣፍሪቃ ዝመሃዛ መካይን ከም ዝምለሳ ተገይረን ማለት እዩ። እዋ። ስለዚ እቲ ርቀት ኣነ 77 ፈራሪ ዓዚያ እየ፣ መምህረይ እዩ፣ ኣቦይ እዩ። እሱ ጥራይ ዘይኮነ፣ በዓል ዋዲ ጀሚርካ ናይ ሚካኤለ ኮይና ንዛረብ ስለ ዘለና ግን ሚካኤለ እዋ። ማዕረ ክንደይ ረቂቕ ንዓ ጥልያን ጽቡቕ ሓበሬታ እናሃበና ወዲ ብጭር መስመር ተቋሪጻ ተላ። ብዝኾነ መቐጸልቱ ኣብ ከምሎም ሒዝልና ክቐርብ ተስፋ ንገብር። ዘን ዘምጸና መወዳእታ ነጥብታት ድማ ኣዝየን ተንከፍቲ ነጥብታት ኣምጺልና ነመስግኖ ብስም ኩላትኩም ሰማዕትና። እሞ ክቡራትን ክቡራንን ሰማዕትና፣ ቴክኒሻንና እውን ሰዓት ኣኺሉ ስለ ዝብለኒ ዘሎ ሕጂ ናይ ሎሚ ትሕዝቶና በዚ ክንዛዝም ኢና። መቐጸልቱ ከምሎም ሒዝናልኩም ክንመጽእ ኢና። በዓል ባዱ፣ ማለት ተኽለ ህንጻ ቦዲ፣ በዓል ተጋዳሊ ጓል ኣስመራ፣ ተጋዳሊት ጓል ኣርባዕተ፣ ከምኡ ድማ ተጋዳላይ ሰመረ ሃብተ፣ ተጋዳሊት ሜርየም፣ ንግስቲ ወዲ ስኞራ፣ ኣጋይሽ ስለ ዘለዉና ኣብ ከምሎም ሒዝናልኩም ክንመጽእ ኢና። ሰማዕቲ እውን ከምዚ ትብልዎ ዘለኹም፣ ብቐጻሊ እቲ ዕድላት ክትጥቀምሉ ዕድል ክንከፍተልኩም ኢና ኣብ ዝመጽእ ሰሙን። ደጊምና ንስለ ኩልኹም ዝተሳተፍኩም በዚ ኣጋጣሚ እዚ ነመስግን። ንሜጀር ገብረመስቀል ገብረገርግሽ ፋየር ድማ ብተኸታታሊ ሓበሬታኡ ብዛዕባ ስዉእ ኮሎኔል ሚካኤል ፍስሃየ ኣቦ መሃዝነትን ተበላሓትነትን ንዝበና ዘሎ ሓበሬታ ደጊምና ብስም ኩልኻትኩም ሰማዕትና ንሜጀር ፋየር ነመስግኖ። በዚ ድማ ናይ ሎሚ ትሕዝቶና ንዛዝም። መቐጸልትኡ ከምሎም ሒዝናልኩም ክንቀርብ ኢና። ምሳኻትኩም ጸናሕኹ ኣዳላውን ኣቕራብን እዚ መደብ ዮናስ ኣብርሃም ገርኣልፋየ። ክሳብ ከምሎም ብሩኽ ቅነ ክቡራትና።